ኢልኪ ከምዚ ዓይነት ስራሕ ሰሪሐ ኣይፍልጥን እየ ነረ ኢልኪ ምስኖም ተኸታተል ምስ ምኳና ንዋሕ ምስ ምኳና ከመይ ንክያ ከምዚ ከቢድካ ትክሎ መጀመርያ ድሓር ክነፍሳ ክኽእል ኣለኒ ለምሳሌ ዝኾነ ሰብ ፖርሽን ድሕር ተዋሂበ ዓይናተይና ክቕያ ክብል ኣይደልኒ ኩሉ ግዜ ማለት እዩ ተናተይ ወላ ድኣ ሙሉእ ሙሉእ ኣየምፃየ ንበር ክፍትና ግዴታ ክፍትና ክኽእል ኣለኒ ዝብል ሓሳብ ኣለኒ ብናተይ ማለት እዩ ከምኡ ኢለ ከዓኒ እንይ ፅቡቅ እንታሽን ብልያ እዩ ብህዝቢ ኸ ብምእመና እንታይ ግብረ መልሲ ተዋሂብኪ ብህዝቢ ብምእመና እኮ ብዙሕ ትወሃብ እኒኻ ብዙሕ ነገር እዩ ካብቲ ኩሉ ግን ብዙሕ ዝመፀት ማለት እዩ ስረ ለቢስ ነሪኦም ስለዘይፈልጡ ኣብ ቅድሚ ሕጂ ይለብስ ነይረ ኣብ ኤርትራ ማለት እዩ ኣብዚ መንፈሳዊ ኣብ መዝሙር ምስ ጀመርኩ ግን ምስ ክነፍኮ በቃ ኣይፈልጡን እዮም እዮም ስር ምስራኢል በቃ ገሪሞ ወላ እውን ሓደ ንምንታይ ብጎናስ መንፈሳዊ ድራማ ክስራሕ ኣይክእል እዩ ንምንታይ ብጎና ዘይስራሕ ክሞ ይብልና ነይሩ ራይ ኣነ ግን ባና ኣይኮነት እንታ ተዋሳእ ዘሎ እታ ገፀ ባለ ባና ኣይኮነት ራሂል እያ ንራሂል ከኣን ግዴታ ክመስላ ክኽእል ኣለኒ ብከምዚ ስረት መሪፅናዮ ኢለየ መልሲ ንህቦም ነርና ግን እታ ብብዙሕ ዝመፀትኒ እዚኣ እያ ማለት እዩ ስረስ ንምንታይ እያ ፅቡቅ ተላቢስክያ እውን ካብዛ ፊልም ፍሉይ ጥቕላሕካ ዝፈጠረ ስትዌሽን እንታይ ነራ ወይ ትዝክር ፍሉይ ዝፈጠረለይ ብጣዕሚ ውና እውን ንታሽሙ ዘበለትኒ ሓውና ገሊ ፅዋፀኒ ሂወትጋማ ንታሽሙ ክርያ ኣሎ እታ ናይ ኣውረጃ ወላ እውን ኣቦና ኣብታ ቆቆሪፆምና ብፌስቡክ ኣብገሎ ሸር ክብልዋ ዝቐኑ እዩ እታ ናይ ኣውረጃ ብኣውረጃ ንሪኦ ዘለና ማለት እዩ ክንደይ ኣሕዋትና ኣብዚ ብካራን ኣብ እንዳ ሻሂቶ ብጥርሙዝ ሂወቶም ይሓልፋሉ ብኣውረጃ ብንእሽተይ ነገር ትጅሙ ብናይ ኣውረጃ ማለት እዩ ከምዚ ክብሎ ዝፀንሐ እውን ክሳብ ቤተክርስትያናት እዜናተይ ዝናዝካ ተባሂሉ ዝፈላለዩ ዘሎ እዩ እሳ ብዓብይ ጠውላሕታ ታሽሙ ገያ ማለት እዩ ኩሉ ጠውላሕታ ይፈጠረካ ግን ካብኡ ብፍልይ ብዝበለ ካብኡ ሓንቲ ኣውፅኢት ንገልፃ ግን እዚኣ ማለት እዩ ካብቲ ኣብኡ ዝነበረ ዘጋጠመና ከዓኒ እንታይ ነይሩስክ ሓንቲ ዘስሓቐትኒ ማለት እዩ ዓይነይ ተዓሚተ ናብቲ ሕክምና ክሰግር ከለኹ ሓንቲ ጓል መፅያ ወይ ንሓፍተ እንታይ ኮይና ገሊላቶ እዚ ኣነ ተዓሚተ ዘለኹ ክርያየክእል ንስ እንታይ ኮንከ ገሊልና በዚ ካሜራ ትሬናዘለና ኣላ ናቲ መንገዲ እንታይ ኮይና ገሊላቶ ሓ ቶም ሒዘም ዝነበሩ ሰብኣይ ከዓ ካሜራ ትኸም ዘላ ስለዝፈለጡ ምንም ንሽ ያ ተፀሊያ ታፈጥራ ገሪታ ገሪ ካብቲ ዘጋጠመና ማለት እዩ እዛ ፊልም ክትቅፅል ትኸውን ብዙሓት ሬድዮታት ዝመፅእ ጥቆም ንተሬድዮምስ እንታይ ትቅፅል ስለምንታይ ዘይትቅፅል ዋ ስለምንታይ ተወዲኣ ብዙሕ ሬድዮታት ከምኡ መፅ እዩ እዚ ንክትቅፅል ተቁዑታት ኣሎ ዩ እዚኣውን እዞም ኣስቀጣቢሎም ዘሎ ትምልስ ዋሓሽ ቤተክርስትያናት ድካ ይኮነት ድኽነት ናይ ሓሳብ ድኽነት ናይ ኣገልግሎት ድኽነት ናይ ዕዮ የብልና እዚኦም ተቐፀለ ይብሰርቲ ኢልካም ክትቅፅላ ትክእል ቀዳማይ ብጣዕሚ ከቢ እቲ ሓሳባት ኣይኮነን እቲ ስርዓት ኣይኮነን እቲ ድርሰት ኣይኮነን ሱ ቁሙት ኣሉ ኣሎም ክእርሞው እንዳኣረንካን ዝወሰኪ ሲካ ትከይድ ትኽእል ግን ተቐዲም ተባሃደ ግን ናይ ፋይናንስ ሰገም ተጠዓሚ ነገር ምክንያቱ ኣብነት ሓፍተ ማና ሕጂ ንባዕላ ናይ ከባቢ 8 10 ኪሎ ሜትር ተጓዕ ያ ትመፀናነ ዝቦታ ክንደይ ግዜ ክትመፅ እያ ነቲ ገፃት ክትላለስ ክተሓደ ክልተ ክንበሃል ክንራዳዳ ኣለና ዛሕራይካ ቀጥታ ናብቲ ቀረፃ ክትመፅ ኣለዋ መዓልታዊ ሳክሪፋይስ ናይ ግዜ ከም ስካ ርእሱ ካለካ ናይ ማሕበራዊ ወቃ ኣለዋ እዚኣ ናይ ሓንቲ ባና ሓፍተ ንሕር ኢለ ከምኡ ናይ ዘማር ሓውና ሰሎሞን ድማ ኣሎ ካል ኣሎ ኣብኡ ዘለዉ 44 ተዋሳእት እዩ ናይ ዞም 44 ተዋሳእቲ ከምዚ ማለት እዩ ሓደ እቲ ናይ ፋይስ ብጣዕሚ ከቢ ሓደ እዚቲ ፀገማት ኢልና ከም ቀንዲ ንገልፆ ማለት እዩ እቲ ዝዓበየ ነገር ግን ካብኡ ዝበለ ስራሕ ንምንታይ ዘይሰርሕ ንምንታይ ባ ኣተኩረ ንዘለዋች ድኽነት ናይ ሓሳብ ይብና ድኽነት ናይ ኣገልግሎት ይብና ድኽነት ናይ ዓቕሚ ይብና ድኽምነት ይብልና ግን ዘሰይ ትመካ እግዚኣብሔር ትመካ ስለዝብል እግዚኣብሔር ይኩሉ ግን ዘንቃሕካ
ሐሳባ ዘተፈልካ ሐሳባ ዘኽምረካ ሐሳባ ዘበካ ንሱ እዩ ዘሰሰለካ ንሱ ይትኩል ገቢረ ኣልቦ ነገር ዘትኩል ገቢረ ወይምንቲ ምዘን በለየ ብዘይባ ሓንቲ ነገር ኣይትኮ ክትገብሮ ኣይትኮሉ ኢና ከም ዘሎ ዮሃንስ ምዕራፍ 15 እንጀሎ ዮሃንስ ኩሉ ብኡ ስለዝኸውን ስለዚ ካብኡ ዝበልፅ ሓሳብ ዘይንሰርሕ ዘይነምፅ ካብኡ ዝበልፅ ስራሕ ስለምንታይ ዘይንሰርሕ ንምንታይ ናብ ኣስታይ ንገብር ከምትኹን እንተ ትቅፅል ኣነምባ ንበለ ግን ካብኡ ዝበልፅ ሓሳብ ኣለ እግዚኣብሔር ፀቡ ብዘ ምናልባት ክብ ናይ ሓሳባት ህዝቡ እውን ምክባር ፅቡቅ እዩ ሕዋርታጎን እዩ ዘለካ መለስ ወይም ፅቡቅ ኣነ ግን ተወዲያ ይባ እየ ዝብላ ክትቅፅል ፀገም የብሉ ግን ኣባ ተወዲያ ኣላ ፅቡቅ ብዛሓልኩም እንታይ ኣብታ ፊልም ኣብ መንፈሳዊ ፊልም መዝሙር ኣላ ብዙሓት ሰባት ይሓትዩ ዘይትዝንጉዕና ይብል ዝርጋሕ ትኸውን ኣለዎ ኣ እግዚኣብሔር ኣባኻ ውክል ኣለ እግዚኣብሔር ኣባኻ መዕቆባሉ ኮቶ ኣይትሕፍረኒ ኮቶ ኣይትሕፍረኒ እግዚኣብሔር ኣባኻ መዕቆባ ኣለኹ ከቶ ኣይትሕፍረኒ ከቶ ኣይትሕፍረኒ ስለ ትስምካ ኢልካ ኣድነኒ ከቶይትሕፍረኒ ከቶይትሕፍረኒ ከውሒ መድሓነይ እርደይ ውንኩነኒ እዚኣ ቀጥታ ምስ ጀራሲትን ዘማሪታን ክንዛረብ ቀለ ምክንያቱ ሓፍቲ ናገ የለና ምሕፍ ትበሃለ ነታ ግጥምን ነቲ ዜማ ኣዋሂዳቱ ዘላ ናብ ህዝቢ ግድን ክዘጋ እዩ ምክንያቱ ርእሱ ዝካኣለ ሳውንድታብ ተነፂፉ ዳሕራይ እውን ብመዝሙር ዝሰርሒ ስለ ዘሎ እዚ ንምንታይ ግን ብኸመይ ትውፃእ እዩ ዘሎ መራብቲ ሕቶ ክመፅእ ከላግ ፅቡቅ እዩ ናይ ቤተክርስትያን ሃብቲ ስለዝኮነ ክድንቲ መዝሙር ክትዘጋ እዩ ክምንዋሕ ምሕፃር ግን ኣብቲ ዘማር ዝተመርኮሰ እዩ ኣንቀብታ ንፅበ ኣብ መወዳእታ እንታይ ለኩም ተወሳኺ እንታይ ኣይትገብሉ ብዛዕባ ዝመፅእ ብዛዕባ እዛ ፊልም ኩሉ ብሓንቲ እታ ፊልም ብዛዕባ ንሕና እዚ ሰሪሕና ኣለና እቲ ህዝብትና ህዝብና ህዝብና ክንብል ከለና ተኣማን ኦርቶዶክስ ተዋህዶ ቤተክርስትያን ካልኣይ ካልእ ስራሓት ኣለዉ ምናልባት ኩሉ ግዜ ግን ከምዚ ለመን ኣይኮነን ገለ ፋንድ ግብሩና ገለ ሓግዙና ገለ ኣይኮነን ምናልባት ኣብቲ መጀመርታ ብዙሕ ሓሳባት መፅ ገለ ናብ ፕሮዳክሽን ዘይተሰድዎ ንግዲ ይኮነ ቤተክርስትያናት ንግዲ ምሄራትና ዘነሳ ይኩም በፀጋ ሃቡ በፀጋ ነቲ ብፀጋ ዝሃብኩም በፀጋ ሃቡ ስለትግ ንሕና ንኢንካማት ኮርናም ኣይተሰታት ዝወፅኦ ፃኢታት ብደራሲያ ኹን ነቶም ተዋሳት እንትንፅብፅዎ ናብ ንፅቦ ስለዘይኮነ ብዙ ቀሊል ነገር ኣይኮነን ሰብ ንዝተወሰነ ሰዓታት ንክሪያ ሓፀርያ ክመስሎ ወፃኢታታን ንዕብያን ግን ኣዝዩ ኣህላ ክስራሕ ትሰ ምስቲ ወፃኢታት ናይ ገንዘብ ዛ ስለዚ ካልእ ስራሓት ኣለው ምናልባት ምስ ክነታት ዓቕሚ ትሕዝቶና ርኢና ኢና ግን ክንሰርሕ ንኽእል እዚ ግን ቀጥታዊ ሕጂ ምስ ኩነታት እናኸድና ኢና ንኸይድ ማለት እዩ ካልእ እንታይ ክትብሎ እዋ ኣብ ገለ ሕቶታት ዝመፃ ነረ ንሓደዋን ዝረኣኮ ዝተኸፉት ገፃት ብሓቂ ተዓፂምና ዝብል እውን ነይሩ ብዛዕባ ዓፂምና ኢና ምናልባት ሓሙሽተ ንተን ገፃታ ዝክረን ማለት ተቐዳማይ ኣብ መንጎ ሶስና ስኒት ነበረ እዩ ናይ ሶስና ስኒትን ዝነበረ ካይዳ እፁብ ምክንያቱ ሶስና መጨረሽቱ እቲ ኣሞዋ ብደገ ደደው ኢላ ዘዘምፀናኸ ገለ ዘይትገብሪ እንደገና ትደላላይ መፅእ ጓል በዓለት ዶ ኣውራጃዶ እንዳበለ ክስታይ ክገብራ ንከሎ መጨረሽቲ ግን ታዓ ክኾና ዝኽእል ግን ረኺባ ኣላ ንስኻ እንታይ ስደት ኢላ ወፅ እቲ ዝሓሸ ሰብ ብሰላም ክነብረሉ ኣታ ወይ ድማ ብዝተዘማሊ ክረኽበሉ ዝኽእል ዝብል ጉዕዞ ረኺባ ኣላ እዚ እፁብ ይበሎ ካልኣይ ዝመፅእ ኣብቶም ክልተ ኤስሮምን ምናሴን እዞም ናይ ኣውራጃ ቀንዲ ኣነቓቕሕትን ናብ ድለላን ኣብ ፀይቀመይቂ ዝነጥፉ ዝነበሩ ማለት እዩ ደቂ ጣዕሳ ብጣዕሳ ኣፅዮ ነገር ምክንያቱ እቲ ንባዓት ክነብዕ እቲ ድማ ቃላት ውፅኢ ድማ ከምዚ ስ ንምንታይ ገበርና ንምንታይ ፅቡቅ ኢና ትፈሊና ሕጂ ኢሉ ብሳሳይ ኣብ መንጎ ዲያቆን እቶም ኣጫፈርቶም ዘለዉ ንሱ ምናልባት ኣብ ናይ ቤተክርስትያን ዝበዝሐ መንፈሳዊ ፊልምታት ተጣዒሱ ተናስሑ ተመሊሱ ከምዚ ኢና ገሊልና ዋይ ካብኡ ዘይንወፅእ ገሊ ሰብ ቆጠፋ ኣለዉ ስለዚ ነብቲ ኩንነት ንምንታይ ዘይንዛ ስለዚ ናይ በዓል ድያቆን ክምለሱ ሰብ ብዙሕ ተፀቢዎ ኣይተመለሱ
ቶም ተሐድሶ በጌጎ አሚሎ መስተማሩ ሽዓቃ ተመሪሰ ተደረያል ቶም መስተማሩ ሲብዝቁ ጽራፍ ትሪያም ከናሐስ ካፕተን ዘሎ ስጠፉ ወዘሎ ስለዚህ በቀታ ካምጂ ወጥቶ ድረስ ከላው ክጠፉ መሃል ናልባት ተማራሐተነት ሰበካ ጉባኤ ክሳፍት ለዓለው አካል ግን ምምራሱ ብዙ ጻር ገይሪ ከምዝራኔ ሞይጨረጭቶ ተማባዋሽ አባ ተግሳት መስአቡ በጌጎ አሚሎ መስአውሎ ትዲያቆን ዝመራህያን ካ ጋር ይጫፍሮ ነው ማለት ስለዚህ ተዓጻይባ እና ተሐድሶ ክሳብ ዘሎ ተዓሳውን ሓደ ክልተ መጽብል ህብረት ግን ዕቤት ውድቀቶም ስለ ዘሎ ማለት እዩ ካልእ ኣብ መንጎ ናይ ራሄልን ምናሴን ሮቤልን ዘሎ ማለት እዩ ራሄል ተጎድያ ዓይና እቲ ቀዳማ ኢ ዓይና ዝሃረማ ሰብ ኣበይ ኮይኑ ምናልባት ንሰቱ ኢናተሰርሐና ሳብ ሓደ ቦታ ምግ ኣለና ሮቤል ግን ኣብ ክፍሊ ኣካላት እዩ ጠመተ ገይሩ ካብ መጨሮች ተመሪፅዋ ይዕንቲ ናይ ራሒል ኣመና ስለ ዝምስጠ ነበረ ብይዕንቲ ተማርሒ ይዕንታ ምስ ነቆረ ግን በቃ ትደርዮ ነገር ስኒ ገዲፍዎ መሰረተ ስብዚ ኣብ ፍቅርን ኣብ ቃል ኪዳን ክብረት ዘይኮነ ነይርዎ ኣብ ክፍልታት ኣካላት ጠመተ እዩ ዝምስረት እዩ ኣርስትና ስለ ዘይኮነ ዝንዋሕ የብለን ኣብ ዛዕበሮ ዝቃለ ትምህርቲ ስለ ክዳሎ ተዳል ዘሎ ማለት እዩ ስለዚ እዚ ተዓፂሎ ንብሎ ኣበይ ቀሺ ብወገኖ ኣብ ነስ ወከብ ተዝተፀውዕዎ ማዕረምታ ካህን ማለት ገሳፂ መዓሊ ዓራሚ ዝኣፍቀረ ጀስት ከምዝብል ካህን ከ ኣፍቃረ ናይ ህዝቡ ናይ ክርስቶስ ኣምባሳደር ስለዝኾነ ኣብ ነስ ወከፍ ከይዱ ከ ትማዕረምታ ትህል ነሩ ስለዚ ብዝካ ኣለናቶም ወፃ እዚኦምን ፍልይ ዝበለት ቶም ናይ ወፃእ ኮይኖም ዝሰርሑ ሰይፉን ምናሴ ኣብ በዓል ሰይፉን ምናሴ ምስ ሄኖስ ዝምድና ከምዘለዎም ንኤን ምናልባት ናይ ክልትዮን ግን ኣብ መንጎ ናይ ክልትዮን ወለዲ ባእሲ ከምዝነበረት ሓደ ኣቦን ኣዲን ከምዝተባእሱ መጨረሽቶ ሱ ግን ዓደዲ ከምዝዓበየ ምስ ኣቡክ ርሒት ስለነበሮ ናይ ኣዲ ወገን ኮይኑ ዓደቦ ይከደን መጨረሽ ከይተረድኦ ግን ካብ ዘመድ እዩ ትፅንስ ፈፂ እዚ ምፍፃሙ ድማ መጨረሽ ትፅንስ ካ እንተተነፀሊ ግን ደፊርዋዩ ንመናሓፍቱ ምክንያቱ እቲ ስደት እዚ እቲ ካብቲ ብዙሕ ዘሎ ፀይቅታት እዙ ንምፃእ ሕብረተሰና ምፃ ሓደ ሰብ ቃል ኪዳን ካብ ሰርተ ኮይኑ ቤተክርስትያን ሰንሰለታዊ ካይድ ኣለዎ ቀዳማይ ናይ ደም ምርምራ ካብ ኤች ኣይቪ ነፃ ነይ ንኳ ኣብ ስደት ዝሕቶ እዚ የለ ለብዛ ንነብራ ዘለና ሃገር ብፉን ብፉን እዩ ከማ እታ ጓል እምነት ኣሚና ነቲ ሓደት መርፆ ሲመርፃ ቀጥታ ሽዑ ናብ ምራሕ ዝኮኑ ኣብቲ ናይ ኤርትራ ሃገርናት መፅና ግን ቅድም ናይ ኤች ኣይቪ ደም ምርመራ ኣሎ ክልቲኸ ሓደ ዓይነት ናይ ምኳ እቲ ካልእ ሽዑ ሃይማኖት ኣሚን መሰረት ወካል ንጥቀታ እምነትን ካልእ ካል ንብሎ ኣብ ስደት ግን ዋላ እቲ ብዓመት ዝሙ ዝፍፀም ዘለዉ ከይተረድዎን ሓፍቱን ኣካሉ ዓፅሙ ስጉን እዩ ዘሎ ስለዚ ስደት ብዙሕ ፀእዩ ዘሎ ነቲ ገፃት ክንፍትሾ ብጣዕሚ ኢና ኣግፊሕና ነርና ምናልባት ዝክሮ እየ ምስ ሃውና ስለም ብዙሕ ገፃትን ሓሳባት ሂበኒ ነሩ ኣነ ከምዚ ከምዝበለ ናይ መጨረሽቲ ግን ፊልትሬት ግርና ፀሚ ኢና ንፅ ስለዚ እቲ ገፃቱን ተዓፂዩ ብሓፈሽኡ ግን ከምዚ ዓይነት ትሕዝቶ እዩ ትሕዝቶ እቲ ድልታትና ውን ሰፊሕ ነይሩ ምስ ዓቕምታትና ምስትህልው ኩነታትን ካልእ ፀቕጥታትን ግን ብከምዚ ተወዲዩ ዝበሃል ተሊኻ ነቶም ተዋሳእቲ እግዚኣብሔር ፀጉም ዝሓና ምክንያቱ ብዘይ ዝኾነ ፀገማት ክርድህዎም ምኳሎም ከምኡ ድማ ነቶም ካሜራማናት ዝሓገዙና ድማ ሓሙሽ ሳንቲም ኣይተኸፍ ሰለስተ ካሜራማናት እዮም ብናቶም ካሜራ እዮም ዝመፅ ነሮም ሓጊዞምና ዓብ ኣብርክቶ ምክንያቱ ንቤተክርስትያን ኣገልግሎት ዝኾነ ማለት እዮም ከምኡ ኣብ ዝተፈላለየ ትካላት ን ንኸዶ ነበርና ከምኡ ድማ ናይ ኣሕዋት ናይ ኤርትራ ቤት እንዳኣተና ኢና ንስርሑ ነበርና እሱውን እግዚኣብሔር መስግን ተመስግን ዓብዕ እዮ ማለት እዩ ካልእ ንህዝቢ ኢና ንመስግኖ ንህዝቢ ከዓ እንታይ ባህንቀታ ሓንሳ ሓንሳብ ሓንቲ ሰንበት ሓንቲ ቀዳም ዓርቢ ትሓልፍ ሞ ሰብ ንምንታይ ዘይመፀ ትብል ነሩ ክልተ ግዜ ጃምፓ ኣጋጢማ ስለዝነበረ ማዕረ ክንዲ ዝሰብ ባህንቀታ ዝፅብያ ምንባሩ ማለት እዩ ስለዚ እዚዩ እግዚኣብሔር ፀጉብዝሕ ንኩሉ ነቲ ተዓዛቢና ነቶም መሳርሕትና ንኩሉ ድማ እግዚኣብሔር ኣምላኽ ፀጉብዝሕ ማለት እዩ ወገና ፀጉ የብዛሕኩም ኣቦና ኣብ መውዳእታ ግን ክትልወትከተመስክሞትዘ ካብኡ ኣተወሳትኩም ካብ ደረስ ዝላስፎ ኣቦና ገሊፆም እዮም እንታይ ትብያሎ መጀመርያ ነቲ ኣጀሚሩ ነቲ ሓሳብ ኣሕሲቡ ኣጀሚሩ ዘፈፀመና ልዑል እግዚኣብሔር ክብርን ምስጋና ንብፅሕ እዩ ብምቕፃል መቦና ቆልዑ ኣለውን በዓልቲ ቤት ያላ ስድራ ይከኣሊ ሓዳር ይከኣሊ ኣይበሉ ምሳና ኣብ ኩሉ ክለል ክብልቀኒ ምክንያት ብጣዕሚ ከመስግኖም ይፈቱ ንተወሳእቲ እውን ግዜኦም ሰዊኦም ካብ መጀመርታ ክሳብ መፈፀምታ ድኺምና ከይበሉ ክሳብ መፈፀምታ ዝፀንሑ ብጣዕሚ ብፍቅሪ ብስኒት ተጀሚሩ
ክሳብ ዝፍፀም ዝፀንሑ ብጣዕሚ ከመስግኖም ይፈቱ። ንህዝቢ እውን ብዙሕ ርእቶታት ብዙሕ ሓናፃ ሓሳባት ሂቦምና እዮም ብጣዕሚ ከመስግኖም ይፈቱ። እቲ ከመስግኖ ዝኽእል መጀመርያ እቲ ኣነቓቂሑ ንዘጀመረና ኣጀሚሩ እውን ንዘፈፀመና ሎደ ባህሪ እግዚኣብሔር ኣምላኽና እዩ። ክብርን ምስጋናን ንዑ ይብፃሕ እዮም። ከምኡ ውን ንወላዲቱ ንቅዱስ ቅዱሳን ድንግል ማርያም ንቶም ቅዱሳን እግዚኣብሔር ኣብዚ ዕዮ እዚ ከነመስግኖም ዝግባእ ነዚ ሓሳብ እዚ እግዚኣብሔር ፀጋ መንፈስ ቅዱስ ዓሲንዎም ብሓሳብ ደሪሶም ብትልሚ ተሊሞም ብግብራዊ ህወት ዘርኣዩና ኣቦና ኣቦይ ቀሺ ተወልደ ከነመስግኖም ፈቱ። ካብዚ ቀፂልና ናይ ባሃቂ እቲ ደሐጉሰካ ነገር ክገርመኩም ከምቲ ክገልፅዎ ዝፀንሑ ብዙሕ ጉድረታት ነርዋ እዮ ብዛ ፊልም እዚኣ ክትስራሕ ግን ኤርትራዊ ምትሕግጋዝ ናይ ኤርትራዊ ኣሉ ደስ ድብለካ ነገር ማለት እዩ። ኣብስ ንሕና ካልእ ሃለክለኽ ናይ ፋይናንሽል ፀገም ካልእ ካልእ ሃለክለኽ እምበር ከምዚ ቦታ ገለ ሽግር ኣይነበሮን ንኩሉ ዝኸድካ የበቃ ጌሳ ውሰደሊካ ከይድካ ከምዚኣ ፊልም መንፈሳዊ እያ ብፍላይ ክንብሎም ከለና ከምዚ ዘዳግም እኳ የለን በቃ ስርሑ እሺ ኢሎም ይህቡካ ነዚኦም ከመስግኖም ፈቱ ኣነ ማለት እዩ። ነቲ ቦታ ነፃ በቃ እቲ ገዛ ከም ገዛካ ርኢካ ኩሉ ነገር ዝተጠቂምና ክንወፅእ ክሳብ ንወፅእ ዕድል ሂቦም ዝፈቐዱልና ንዕኦም ከነመስግቦም ዓስቦም ድማ ካብ እግዚኣብሔር ክረህቦም ከምኡ ውን ንህዝቢ እውን ንዓና ሃናፅ ርእቶ ከምዚ ዓይነት ቀፃልነት ክህልዎ ኢሎም ንዘተባብዑና ህዝቢ ተዓዛቢ ኦዲየንስ እውን ከመስግኖም ፈቱ። ኣብዚ ክብሎ ዝደሊ ኣነ ከም ሰሎሞን ማለት እዩ ቤተ ክርስቲያን ኣብ ዝኾነ ይኹን ግዜ ኣይትቕየርን እየ ንሳ እያ ግን ኩሉ ግዜ ንሕና ኢና ከነማዕበላ ንኽእል ንሕና ኢና ንድሕሪት ኣይትመለስና ግን ከነዕብያ ግን ንኽእል ኢና ግን ብምንታይ በቲ ንሕና ዘለና ነጥፈታት በዚ ንሕና ነበርክቶ ኣበርክቶታት ኩሉ ግዜ ከነልዕላ ሓፍ ከነብላ ንኽእል ንሕና ኢና። ኣብ ዝኾነ ይኹን ግዜ ወቐሳታት ዝመፅእ ኣሎ ማለት ዓለማዊ መሲላ ወይ ኣብቲ ናይ ዓለማዊ ኣማሳስላ ድማ ክዳንን ተኸፊተን ስረ ገይረን ሓፍትና ባና ክትገልፆ ፀኒሓ ማለት እዩ። ከም ዝበሃል ርድኢት ኣሎ ኣብ ህዝብና ማለት እዩ። ሓደ ነገር ኣብኡ ከረድእ ዝደልዮ ማለት ብዛዕቕመይ ተረዲእኒ ዘይኮናነ እውን ግን ንሓደ ሂወት ክትገልፅ እንትኮን ኣብቲ ሂወት ንስኢኸትኣቱ ሓደ ሰብሲ ክዳኑ ተኸፋፊቱ ኢድና ንድሕር ተምፂናዮ ርኢሉ ተኸፋፊተን ድኸዳ ኣሕዋት ኣለዋ ናይ ኣመንቲ ይኹና እዚ ኣመንቲ ኩሉ ህዝቢ ንተኸፋፊቱ ብፍላይ ሎሚ ምዕባለ ኢሎም ንፅውዕዎ ምዕባለ ኣይኮነን ዝምባለ እዩ ግን ከምዚ ኢሎም ዝኸዱ ኣሎ። ነዚኦም ክትምህሮም ወይ ንዕኦም ክትመልስ እንድሕር ተደሊካስ ኣብቲ ደረጃ ናቶም ወደቂካ ትምህር ትኽእል ምሽ። ስለዚ ቤተ ክርስቲያን እንት ቃላትኩም እንዶ ይመኣክል ንምንታይ ተኸፋፊትኩም ንምንታይ ስረ ገይረን ንምንታይ ካልእ ንዕንቀፍ ንኸውን ገለገለ ዝበሃል ኣባህላ ማለት እዩ። ከም ናተይ ቁርብ እዚኣ ክብ መረዳእታት ክህበላ ከምኡ ክንብል የብልና ነቲ ሰብ ክርድኦ ተሓሳብ ንምንታይ ተሓሲቡ ንኣብነት ራሄል ነይራ ራሄል ሕጂ ዓለማዊት እያ ዓለማዊት እያ በቃ ድሌታ ትገብር ሰብ እያ ዓለማዊት ኮይና ንቤተክርስትያን ደይ ትፈልጥ ሰብ ጎና ጌራ ትኸይት ኣላ የልና ንሓስብ ናብ ቆፀራ ይኹን ሻይ ክሰቲ ጎና ጌራ ትወፅእ ኣሎ የላን። ስለዚ ንራሄል ክገልፃ ተኮይነ ልክዕ ራሄል ክትመስል ክትክእል ኣለዋ ንትክትብሎ ዝፀንሐ ካልእ እውን ከምኡ ብተመሳሳሊ እጂ ኣብ ከምስ ነቲ ህዝብና ሕማቅ ርድኢት ወይ ድማ ዓለማዊ መሲሉ ይኮነ ኣብ ዓለም እያ ትድህስስ ዘላ ንተዓንቶ ዩ ዝበርዎ ጎና ማለት እዩ ኣብ ዓለም ውሽጢ ዓለም ኮይና ትድህስሶ ክሳብ ዘላ እዛ ፊልም እዚኣ ድማ እዋናዊትን ወቅታዊትን ምዃና ማለት እዩ። ናይ ባሓቂ ግዜ ኣበይቲ ያ ስለዚ በዚ ንኩሉ ሰብ ክነቕሓሉ ከም ዘለዎ ንግረ መንገዲ ክገልፅ ይፈቱ። ካልእ ንኩሎም ብሓሳብ ብጉልበት ኣብዚ ዝተሳትፉ ንኩሎም ድማ ብልዲ ከነመስግኖም ይፈቱ። ቀፂለ እውን ኣብቲ ኣነ ከመስግኖም ዝደሊ ማለት እዩ ነበይ ቀሺ ተወልደ በዓልቲ ቤቶም ዘማሪት ገሊላ ምሕር ይዘወይታ መዝሙር ትዝመር ዘላ ሕጂ ትዳሎ ዘላ ድማ በዓል ቤቶም እያ ዘማሪታ ገጣሚታ ዘያሚታ ንሰያ ንዓ ከዓኒ ከነመስግና ንፈቱ። ምክንያቱ ኣብዚ ገዛ እዚ ኮይና ክንሰርሕ ከለና ብፍቕሪ ተቐቢላ ምሳሓ እንጊዳ ኣብዚ ብዙሕ ነገር ዘበርከተ ድልና ድማ ከምቲ ዕዮ ዝዓየየ ኩሉ ሰብ
እዩ ስለ ዳዓይ ድማ ከነመስግና ንፈቱ ማለት እዩ ጥቁ የብዛሕኩም ኣቡና መጠቃሊ ሓሳብ ክትጉና ዝመስእ ስራሕ ካብኹም እንታይ ና ፅበ ደስ ዝብል ዕለት ጉባኤ እዩ ቅድሚ ዝኣገረ ምስቶም ካልኦት ኣሕዋት ኣብታ ዓዩ ዝዓየዩ ነሱ ከፍምን ሓፂር ዕላል ዝተወሰደ ናይ ሓደዋን ነሩ ንሱ ብሓንሰብ ሓደዋን ክንሰደኢና ቅድሚ ዝኾነ እንታይ ክብል ደሊ እዛ ስደት እንተዝኾነ ደይትብ ዘላ ፊልም ብተኸታታሊ ንትሽዓተ ክፋላት ዝኸደት ብምሉእ ብምልእታ ማለት ምልእቲ ዝሓፀረ መዓልታት ክንዘርግሓ ምኽእልና ቀዳማይ እቲ ኦዲንስ ወይ ድማ ተኸታታሊ ናይ ወልድዋል ኦርቶዶክስ ተዋህዶ ሃይማኖት ዓብና ዝኾነ ክንሕብሮ ንፈቱ ብምልእታታ ፊልም ክትስደድያ መዝሙር ካናታ ቲሳውንድትራክ ወይድማ መዝሙር ኣብኣተ ፂፋ ዘለካ ከምዝበልና ተላዚብና ስተንገበልና ካልእ ከይረሳዕኮ ክሓልፍ ዘይደሊ ኣብኣ ገለ ሓድዋን ኮመንት ዝመፀት ነራ ማለት እዩ ትሕቶ ቦት ኣሎ ካልእ ዕዮ እንታይ ንፅበ ካብዚ ዝተያ ኣሎ ማለት እዩ ናልባት ኣብታ ኔስታል ኦርቶዶክስ ዩቲብ ቻነል ብፍሉይ ኣገልግሎት ዝነበረት ናይ ስብከት ወይ ድማ ኣብ ስርዓት ወልድዋህዶ ኦርቶዶክስ ተዋህዶ ቤተክርስትያና ጣልቃ ብምውታው ዘይ መንነት ንዝብቃ መልስታት መሃብ እዩ ስልምቡ ናይታ ቻነል ማለት እዩ እታ ቻነል ናተ ኣይኮነት ናይ ህዝበ ክርስትያና ናይ ህዝበ ክርስትያን ስለዝኾነት ህዝበ ክርስትያን ብነፃ ክግልገላል ኣሎ ማለት እዩ ኣብዚ ሕጂዋን ከንሪኦ ዘለካ መንፈሳዊ ፊልም ከምኡ ድማ ሓወና መዘምር ሰሎሞን ድማ ዝኣመሰሉ ብዙሓት መዝሙራት ድማ ይስደዱ ኣለው ካብኡ ዝበለፅ ካብ ዕዮታት ክስደድ እዩ ምናልባት ኣዲሙ ብዙሕ ክፋላት ተጀሚርዋ ነይሩ እዩ ምዛ ዝነበረት ዕዮ ክብድ ስለዝበለትና እዚኣ ምስከምኡ ኩሉ ተወንዚ ይፍፀም ምስ ካልእ ጉዳያት ማለት እዩ ሕጂ ግን ብዕቲ ክጅምር ምኳኑ ብምሕባር ካልእ እውን ሓደስቲ ካልእ ዕዮታት ኣሎ ምናልባት ብሉእ ስራሕ ክንሰርሕ ተዳልዩ ንኣብነት ኣብ ቀረባዋን ሕጂ መና ይበዳሊ ትብል ካልእ ካልእ ሓምስ ግዜ ምዝራብ ሓሽ ሰዓድም ስለትፍኖ መና ይበዳሊ ትብል ኣብ ዝሓፀርዋን ተሰሪሓ ተወዲያ ኣላ ኣብ ምዝዛን በፂሓላ ንሳ ናብ ህዝበ ክርስትያንና ክስደድያ ማለት እዩ ምናልባት ኣብኣ ክገልፃ ደሊ ክብላ ፅንሐ ሓውና ሰሎሞን ማለት እዩ ሓደ ዕዮ ክዕዮ እንከሎ እቶም ኦዲየንስ ዝበሃሉ ብዙሕ ሰባት እዩ ካብቲ ተዓዛቢና ማለት እዩ ብኔጋቲቭ ብኣሎታ ንሕሪና እቶም ፎልት ፋይንደር ሕማ ንሃሶ ክብሉ ዝውዕል ኣለው ካልእ ከዓ እቀተ እምነት ኦርቶዶክስ ተዋህዶ ቤተክርስትያን ዝበሃሉ ከዓ ክልተ ፓርት ኣለው እዞም ክልተ ክፋላት ርእሶም ዝኸል ናቶም ክፋላት ኣለዎ ኣብ ዕዮ ግን ኩሉ ግዜ ቤተክርስትያን ቅድንቀዳሚ ዶግማኻን ስርዓትካን ዶግማን ቀኖናን ዝኾነ ቤተክርስትያን ሓሊኻ ተዓየ ኣለካ ዕዮ ተዓየ እተ ኮን ከዓ ከምትበሃል ዘለካ ክላበስ ክኽእል ኣለ ሓብትና ባና ስራሄል ኮይና ዝሰራሕ ከላ ኣነ ንባና ሕጂ ብባና እየ ዝፈልጣ ብራሄል ኣይፈልጣ ኣብታ ዕዮ ግን በቃ ብራሄል እየ ዝፈልጣ ስለዚ እዚ እዝን ኣሎ ኣብ ዓለም ዘሎ እቶም ኣብ ዓለም ዘሎ ዝኩሉ ዕንግሊዝ ዝግበር ዝነበረታ ፊልም እኳ ደቂ ቤተክርስትያን ናብ ኮይኑ ስለምንታይ ኣብ ደቂ ቤተክርስትያን ጥርያ ድርቦ ንገብር ዋይ ንሕናቶም ኣብ ዓለም ዘለዉ ናትና ዝኾነኸ ብዛዕባኡ ከዚ ገፃት ከዘይንፍትሾ ፈትሻ ዓገብ ዘይንብል ንምንታይ ናብታ ፊልም ሓሙሽተ ገፃት ክትንከፍ እንከሉ ኣብ ዓለም ተንኪፋ ኣብ ቤተክርስትያን ተንኪፋ ኣብቶም ኮታ ኩሉ ክፋላት ተንኪፋቱ ዘላ ማለት እዩ እዚ ግን ንበዓሉ ቤተክርስትያን ናው ብርእሱ ዝኽእለ ፀገም ኮይንዋ ዘሎ ቤተክርስትያን ነዚ ክትፍትሾ ዘለዋ ነዚ ክትቕርሞ ዘለዋ እሱ ስለዝኾነ የደስታ እዩ ኣብኡ ዝመፅ ሕቶታት ንኣብነት ነይሩ ኣብዛ ተዋስኦ ባይዘ ወይ 44 ተዋሳእቲ እዮም ተዋሲኦም ብጣዕሚ ብዙሕ እዚ እንተቐዲሞ ዝብል ኣብ ቤተክርስትያና ተራእዩ ዘይፈለ ስራሕ እዚ እግዚኣብሔር መስገን ክብሮ ንዕዮ ኩሎ ምስ ወላዲት ምስ ቅዱሳኑ ንፈለማይ ነዊሕ ፊልም እሞ ድማ ብከምዚ ዓይነት እሞ ድማ ብቀረፃ ቪድዮ ተሰሪሐ ሓደ ፊልም ኮይኑ ክስዳድ ከሎ ክስራሕ ከሎ ሓደ ፍሉይ ነገር እዩ ኣብ ውሽጡ ዘሎ ድኻማትን ጉልበታትን ቅቡል ሩድ ሰባት ስለዝኮንና ደቂ መንስ ጎደሎ ምኳንና ሙሉ ብኩሉሀ እግዚኣብሔር ሕና ጎደሎ ምኳና ትጎደለና ንፈልጦ ኢና ኣብ ኮመንት ንገረና ኣብ ዕዮ እንዳዓየና እንዳሰራሕና ክልና ኸን እናረተረዳኣና ዝተጋገና ክንርሞ ዘይንኽእል ብፀገማት ዓቕምታት ገንዘብን ካብ ካብ ከን ሸለልና ዝሓለፍና እያ ንፐርፌክትነስ ማለት እዩ ንሃይማኖት ጉድኣት ነይርዎ ዘይኮነስ ንብቕዓት ናይቲ ፅቡቅ ስራሕ ማለት እዩ ንመፃኢ ብዙሕ ብሉፅ ስራሕ ክሰርሕ ሓደ ዓም ሓተከ እዚ ናይ ትማሊ ነበረ ዕዮ ኣለንከምኡ ዕዮ ተዓይ ብጣዕሚ ከቢድ እዩ ተዘርጊሑ ስለ ዘሎ እቲ ሰብ ቀሊል መስሎ ማለት እዩ ብፍሉይ ኣብዚ ክገልፆ ዝደሊ ካብዚ ዝመፅ ነበረ ልዕሊ 4 ተዋሳእቲ ዓለማውያንን መንፈሳውያንን ተባሂሉ ስለምንታይ ዓለማውያን መንፈሳውን ኢልካ ምክፋል ተደሊ ዝብልዎና ናይመጀመርታ ሕቶ መፅ ነራ ፕራይቨት መፀ ብውልቂ መፀኒ ፍራስ ድማ ክተስታይ ስደድ ነይሩ ማለት እዩ ሕጁን ልዕሊ 4 ዓለማውያን ደቂ መንፈሳውነት ተዋሰሙ ተሓቂ ምፅ ስለዝኮነ ማለት እዩ ምናልባት ዓለማውያን መንፈሳዊ ኢልካ ምፍልላይ እንታይ እዩ ተባሂሉ ክንፈልጦ ዘለና እቶም ካብዛ ወልድ ዋህዶ ኦርቶዶክስ ተዋህዶ ቤተክርስትያን ዝወፁ ከም ዓለማውያን ዘይኮና ንፈልጦ ከም መናፍቅ ብካልኣይ ደረጃ ዓለማውያን ዝበሃሉ ግን ሽሑ እኳ ኣመንቲ ወልድ ዋህዶ ኦርቶዶክስ ተዋህዶ ቤተክርስትያን ንኮኑ ግን ኣብ ጉዕዞ ዓለም ብግብርታት ሓጢኣት ዓለም ሙሉእ
ህይወቱ ማቆዝ ማብዘሉ ለቤተክርስቲያን ምንም ግዳ ዘይሉ አሳንሳው ባ ናይ አማን ወድ ቤተክርስቲያን ናቋ አቡዋንቱ ቆት ናይ ወላዱ ቆይ ማዕተብ ዘይሙር ክሳል ዝመጽና እዚህ ልጅ መግለጽ አንታይ ይሁን ግምጽ ስለዚህ ዓለማዊ ለምባል ቀን ተጠቅመው ሁሉ ከለተረስ ቀዳማይ ከቤተክርስቲያንና ወጽም አዓለም ዘለው ዙሪያ ንዑም ለምግላጽ ሐደ ለምግላጽ ስፔሲፊክ ለቀግለጽ እትዮም ዘለው ተዋሳት ገለንካ ደቂ ቤተክርስቲያን አንስሐ ህይወታሉ አቁስላም ህይወታሉ አብያ ቤተክርስቲያን አሉ አበገልግሎታሉ እዚህም ቡፉን የቤተክርስቲያን ህይወታሙ ሁሉ እንትራ ስጋውን መንፈሱን ለእግዚአብሔር ሙፋይ ዘገልግሉ ዘለው ይናለና ወጭም ሐደም ከሽፈኳ አመንት ደቂ ቤተክርስቲያናት ቆን ነገር ግን ከቤተክርስቲያንና ወጽም ስለዘለው ወጽም ሁሉ ቆሎ በእነዚህ የሆነ ግን በስርዓት አንነባባ ኪደት ማለት እነዚህ ምግላጽ ማለት በኸላይ ደረጃ ደግሞ አንታይ ነው የሚባል ዓላማ ነው የሮሆም በለ አንታይ ነው አርተባይሉ ቤተክርስቲያንና ሐብሐቢት አካባቢቱን ኩንዲያ ናይ ህዝበ ክርስቲያን በክርስቶስ ክርስቲያን ዛሚና በ48 ካብራህ መንፈስ ቅዱስ ስተወለድና ዘበልና ደቃ ዘቆና ልክ ሐብሐቢት ናይ ኩንዲያ እዚያን ከዛታ ነጥብ ዘለየ ዘለው ሕጅንታ አሞንጎ መንፈሳውያንን አሞንጎ ተዓለም ዘለው ዝምድና ገርና ከመሰራህና ነጥ ሐንሳንስ ቤተክርስቲያን ዘለና አካላት ታይና ንገብር ነቶም ከቤተክርስቲያን ውጻው ወጻይ ዘለው ከም ሰባት ከማን ምራይ ሐንሰ ሐሳብ ዘይኖር የልኩነት አለ ኩመጽ ሆሎ አጥፋርና ንሰደሉ ማለ ንሕንቱ ጠማው ኩነና ሪጀክት ንገብሮ ንነጽቦ ዋይ ስለምን ንሕና ተጽይምናየም ግን መናፍቃን ታብሰሙ ክለቁሞ ወይም ዝዕር ዘሎ ሓደ ከመይዝ በለ ደራፊት ብሎ ወዲ ኣማን ኦርቶዶክስ ዋህዶ ቤተክርስቲያን ክነሱ ኣብ ደርፊ ዓለም ዝነበረ ከም ደራፋይና ንሕና ተጽይምና መናፍቃን ግን ሓቂቦም ግን ኣብቲ ናቶም ደርፊ የለት እዮም ዘሎ ስለምንታይ ንሕና ንሕና ከም እቶም ኣብ ግዳም ዘለዉ ናባና ንፅና ንምንታይ ኣላቢስና ኣርኢና ሓቢርና ብምስራሕ ዩኒት ስትረንስ ሕብረት ሓይሊ ንስም ሓቢርና ዓይና ብምስራሕ ስለምንታይ ንቤተክርስቲያንና ዜና ኣይቶም ኣብ ዝተዋስኦም ብልማና ይኮን ተዋሲ ዘለና ነገርቶም ንፈልጦም ኩሎም ኣብ ቤተክርስቲያንና ዘይነበሩ ብፍቅሪ በቃ ዘየላዎ ዘየዳግም ቃል እዩ መፅ ንቤተክርስቲያንና ዋይ ገሊኦም እኳ ትዕዮም ዕዮ ዝተዋሳእት ኣብ ዓለም እኳ ተዋሳእት እዩ ብክፍል እዩ ዝኮል እዩ ኣብዚ ዕዮ እዚ ማንም ሰብ ዝተኸፈለ የሉ ንሶም ግን ተመሊሶም ክፍል ዘይኮኑ ሰኻፈሉስ ገንዘብ ኣውፅኦ ምሳና ተዋሲ ንቃብ ዓለም ዘይኮኑ ንፅር እዩ ካብ ገንዘቦምስ ኣውፅኦም ዝተሰርሑ ስራሓት እዩ እጂ ዓለማውያንን መንፈሳውያን ካብ ምፍላይ ፐርፐዝን በዘን ክልተ ነጥ ዘ ተጠማዕና እጂ እውን ኣብ ዓለም ዘለዉ ናታ ዝኾኑ ዓለማውያን ኢልና ክንፅዮኖምን ክነባሮምን ኣፅፋርና ገይርና ክንቀበሎምን ክንሕንጥጦምን ከነባሮም ዘይኮናስ ክንሓቅፎም ክንሕብሕቦም እዩ ዘለ እዚ ሓደ ብፍሉይ ኣብዛ ፊልም እዚኣ ንኩሉ ህዝበ ክርስቲያን ክትበርሃሉ ዘለዋ ዘደና ነገር ካብ ሽዱሽ ዘባታት ተዋሰለ ናልባት ኣብቲ መጀመርታ ዕዮ ሓወይ ሰለሙን ገለ ዲስካስ ንገብረሉ ነበርና ሓሳባት ካብ መጀመርቱ ከምኡ ዮ ብፊልም ዘይኮን ብካልእ ዮ ተሓሲባ ናይ ሓንቲ ዮ መጨረሽ ግን በዛ ዕዮ ዘይመፅ ካብ ሽዱሽተ ዝባታት ዝመፅ ምክንያቱ ሕብረት እዚ ክብል ንከልኹም ምናልባት ንሕና ኤርትራን ስለዝኮና ማለት እዩ ተኸታተለ ግን ካብ ኤርትራ ወፃኢ ዝኮኑ ጎርቦታት ና ክካታትልዋክእሉ እዮም ፀገም ዘሎ ይኮ ንቤተክርስትያን ንወኪላ ስለትኽእል ንናቶም ሕብረት ነቲ ናቶም ሕብሪ ባህል ወግዕ ስርዓቶም ነቲ ሕብረታት ናቶም ብከምዚ ጥሚቶም ክወስድዋው ማ ፀገም ዘለዎ ይኮ ንሕና ግን ስደተኛ ኮይና ካብቲ ሃገርና ዝወፅና ግን ስፐስፊክ እዩ ብባህልን ወቅዕን ስርዓትን ሃይማኖትን ኣኽቢርና ንኸይድ ክንከውን ብምባል ካብ ሽዱሽ ዝዘወታ ንምንታይ ንሕር ተባሂልካ ንኣውራጅነት ዘሎ ጥርናት ኣብ ቤተክርስትያንና ፀይቂ ኣብ ሕብረተሰብና ድማ ኣዝዩ ከፋፋሉ ኮይኑ ዘሎ ንሕና ኦብጀክሽን ተቃውሞ ድማ ተቃውሞ ክንብል ከና እንታይ ዘሎ እዚ ከምዚ ስርዓት ቤተክርስትያንና ኣይኮነን ዘይናይ ቤተክርስትያን ዘይናይ ቦታትና ብምባል ከምዚ ዓይነት ተባሂሉ ማለት እዩ ስለዚ ብፍልይ ዝበለካ እዚኣታ ናይ ክገልፃደኒ ማለት እዩ ዕዮ ብሕጂ ግን ኣሎ መዘማሪ ሰሎሞን ስለዘሎ ሰሎሞን ዕዮ ክህልዎ ክድሞ ዝ ኣነ ካብዚ ዓቅሚ ኣሎ ግን ምስተ ዓቅምታትና እንዳረኸና ብዙሕ ኣሎ እቲ ቐዲሙ ዝነበረ ተወንዚ ክፅንሐ ናይ ስብከታት መልስታትን ግን ብዙሓት ፀዕምዓታት ግን ኩሉ ክፍልክጅምር እዩ ነዝመስል ማለት እዩ ወገና ደጊመ ዘመስግኖ እተ ኮይኑ ቀዳማይ ናቶም ኩሎም ኣብዛ ተዋስኦ እዚኣ ኣብዛ መንፈሳዊ ፊልም እዚኣ ዝተዋስኦ እቶም ደቂ ቤተክርስትያን ኮኑ ዋላ ደቂ ወልዱ ሃዱም ክነሶ ሕዋትና ዘለዉ ብኩሎም ምክንያቱ ካብ ግዜ ግዜ ካብ ገንዘብ ገንዘብ ካብ ጉልበት ጉልበት ካብ ኩሉ እንትነት ብምውፋይ ናብ ሳክሪፋይስ ተዘጌ ተዓወት የለን ክርስቶስ ዝኣክል ተበጅና መስዋእቲ ከፊሉ ካብ ሰማያት ናብ ምድሪ ምሕዳ መስዋእቲ እውን ገንሸብ ኮይኑና ሕና ድማ ንክርስቶስ መስዋእቲ ኮይኖም ምክፋሎም እግዚኣብሔር ፀጋ ቅዱሳን ይዓድሎም ኩሉ ዘለዓል ወይ ተካኣሎም ነታዊ መፅኦም ድማ እግዚኣብሔር ኣምላኽ ብቅዱሳን መላእኽቲ ወላዲቱ ይደግፎም ማለት እዩ ሕብረተሰብና ወይ ድማ ተተኸታተልና ድማ ደጊምና እግዚኣብሔር ሃበልና ቁርብ ቂር ዘበልናኩም ተሊና ብፍቅሪ ክንስዕረኩም የቕረበሉና ኣሎ ዝጎደሎ እንተደኣ ሃሊኻ ኣረምትና መላእትና ስለዝኾን ክእርም ኣቢልኩም በዓል ምሕልፍ ትብልዎ ካልእ ብዮ ሓሳባት እተደ ሃሊኻ ሓቢርና ንሰርሖ እዩ እዚ ናይ ውልቅና ስራሕ ዘይኩም ኦፍሻል ናይ ቤተክርስትያና ስራሕ ስለዝኾነ ኣቦ እዚ ብሓንሳብ ኣለና እግዚኣብሔር ፀጉ ዝሓልና ክብሪ ሃበልና ግን ኣነ እውን ብተወሳኺ ፍሉይ ዝክሮ ጠውላሕታ እንት ነይሩ ኣብ ልምምድ ብፍሉይ
እነ ከቦል ነበርና ዋን ማለት ብዙህ ለምትገይሩ ማለት አይቆነ ከም ተኹኑ ለጻሐና ሰዓታ ደጥቶ ገጠምጠም ስለዘበረ ተኾነታት ንዝክሮ ባዓሉን አቆቢት ትናይ ትንቲናይ ህማም ድብድ ፌራ ዝበሃል ዘለሉ ዋን ስራሕ ስለዝነበረ ተኣኪብና ብሓደ መኣዲ ኮይና ክንምገብ ከለና ዝነበረ ፍሉይ ፍቅሪ ኣዝዩ በቃ የቕናዕካ በቃ ሓንሳ ሓንሳብ ብዘይቀልዓለም ቅንዕና ብልብ ብዘይቀልዓለም ዝክሮ ሕጂ ሓንሳ ሓንሳብ ከምዑ ዮስክዕይክከኣል ዶ ሓደ ሂወት ምስ ሓለፍካ ዳግማይ ክድገም ዘይክእሉ ኩነታለ ብፍሉይ ብፍሉይ እየ ዝክሮ ምሻ ዶ ኣብዚ ትኸውን ሰለስተ ኣርባዕተ መኣዲ ትቕረብ ፅማኣዲ ክገርመካ ካብቶም ተዋሳእት እዮም ዝቕረብዎ በዓል ወፃኢታት ገይሮም ሎማዓንቲ ገዛ ናይና ብሓንሳብ ትበሃል ኣብኡ ትኸይድ ክትምገብ ከለካ ትዝነብር መንፈስ ቅኒ ኣብ ሽዱሽተ ዞባታት ተኣከበ ካብ ተፈላለዩ ኣደ ማሕበር ዝመፀ ኣብ ሓደ ሕብረት ኮይኑ እቲ ሓደ ነቲ ሓደ ተኸላሊሱ ነቲ ሓሳባት ቀልጢፉ ተዋሃይዶ ጋናለም ክገርም ዘለና ነገር ግን ካብ ንዕዮ ግን ነታ መግቢ ሰዓታት ንምህጋ ነርና እታ መግቢ ትብሃል ግን ንክትብላዕ ዘይኩካ ዝተኣኪብካ ፍቅራዊ ነገር ዝመፅእ ኣ ከምዚ ዓይነት ዕዮ ክመፅእ እንከሎ በዚ ቕንዚኢና ድማ መጫወሽ እስኪ ዝዕዮ እዚ ምናልባት ክሓልፎ ዘይደሊ ዝዕዮ ዝኸየ ከሎ ኩሉ ግዜ ቤተክርስትያና ከምዚ ዓይነት ዕዮታት ዝኾኑ ዕዮ ክንዓይን ከለና ተሳኣሎ ንእግዚኣብሔር ክንልምኖ ኣለና ኩሉ ነገር ክትገብር እግዚኣብሔር ክትሓቶ ስለዘለካ ቀዲሙ እውን ዝዕዮ እዚ ከም ገፃት ክወሃቡ ከለና ሰኮሰብ ንእሽ ዝዓቕና ንእሽ ናይ ፆምን ፀሎትን ስጋንን ተዋሂቡ ነይሩ ማለት እዩ መደምደምታ ድማ ብሩ ስራሕ ኮይና እግዚኣብሔር ዝኸብረና ቤተክርስትያንና ሓድነታን ፍቕራን ሕጋን ስርዓታን ዝሕልወላ ህዝብና ዝመሃረና ኮን ብምባል ድማ ብጠለብ ናይ ውሽጣዊ ኣባላትና ድማ ብሕብረት ማለት እዩ ምናልባት ኣባላት ክንክል ኣብታ ስራሕ ተዋሳእና ኢና ኩላና ንናትና ኣደ ማሕበራት ኣለና ብሕብረት ንገዳም ክልና ናብ ሓደ ገዳም ናይ ቅድስቲ ኣርሴማ እዩ ትውኡ ዝነበረ ንባዕል ፍቕሪ ትውኡ ዝነበረ እቲ መዝሙርቲ ሕብረት እቲ ሓድነት ትሪኦ ከለካ እግዚኣብሔር ከምዚ ዓይነት ሓድነት ዘለኣለም ኣቤትናን ኣብ ህዝብና ናብ ሕብረተሰብና ኣብ ኩሉ ጎድቦታትና ኣፅዕ እዩ ክርስዕ ዘይንድሊ ፍሉይ ተዘክሮ ማለት እዩ መጨረሽቱ ከምዚ ስራሕ ዝተሰሪሑ ናብ ቤተክርስትያን ክንከይድ ከለና ናብ ሓንቲ ምስነት ክሳት ምድብ ዳኸብ ከምዚ ምሻሎስ ህፃን ኣቦን ወራድ ውሉድ ምሻሎ ሓዋ ነጥይሩ ዝሓቕፎ ድሕርክ ንደይዋንትዕዮ ተወዲስ በቃ ናይ ክልተ ሰምተና ይቕናስ በቃ ነጥይሩ ሓቕፎካ ተሓደ ማዓሴና ኣባክንዓይ እንታይ ኣልዕዮ ንባል ኩቱ ፍቅሪ ዘምፀ እዩ እግዚኣብሔር ዝፍቅሪ እዚ ዘለኣለም ናትና ናይ ቤት ናይ ሃይማኖትና እዩ ኣባና ዘለኣለም ፀኒ ክርስትዖ ዘይክእል ፍሉይ ተዘክሮ ነና ተዘክሮ ኣለዎ ሰብ ኣብ ሰባ ዝነበረ መንፈሳ ሂወት ሓደ ተዘክሮ ፍሉይ ኣሎ ዘይድገም ኣብካም ኮሌጃ ዝነበረናይ ፍሉይ ኣሎ ብፍሉይ ኣብ ስደት ከምዚ ዓይነት ክመፅእ ከዓ እግዚኣብሔር ፍቅርተን ሽዱሽተ ዞባታትናን ሕብረተሰብናን ብዓብዩ ድማ ደቂ ወልዲ ውሃድ ድማ ሓወይ ሓብተይ ተባሂልና እናተደጋገፍና ክንከይድ እግዚኣብሔር ደግፈና ልዩ ናደጋ ዓንዲ ተዘክረላ ኒ መጀም ኣቦታትና እንታይ እዮም ዝብሉ እቲ ዝሰርሕ እዩ ዝዕንቀፍ ኣብ ስራሕኻ እናሰራሕካ ከለካ ካዲ ኣብቲ ፅቡቅ ትሰርሖ ገለ ነገራት ኢካ ትርኢ ወይ ዕንቅፋት ትርኢ ወይ መስሓቅ ትርኢ ወይ ከዓ ቁም ነገር ኢካ ተዛዕቢካ ቁም ነገር እዩ ሓደ መዓልቲ እዛ ፊልም እዚኣ ክትቀረፅ ከላ ናይ ጉባኤ ናይ ተሃድሶ ተገይሩ ጉባኤ ተገይሩ በዓልኹም ናውን የርኩም ኢኹም እቲ ድምፂ ሃሌልያ ተባሂሉ ድምፂ ዓው ኢሉ ክወፅ ከሎ እቲ ዋና ናይታ እንዳሽሀይ ኣይነበረን ማናጀር እዮም ነሮም ዝፈቐዱልና ማለት እዩ እቲ ዋና ብድሕሪት መፅኦም እንታይ ዝኾኑ መናፍቃን ማለት እዩ ሱ ኣክራር እዮ ሃይማኖት ዚ ጎበዝ እዩ መፅኦም ሞካ ከብፃና ገሌሉና ስለዓለ ክልይ ናብቲ ልዕሊ ኢሉ ነሩ እቲ እንዳሽሀይ ገረና ጎይም ዝወፅእ ኣጋጣሚ ወዳሓትኖ ምሳ ናብቲ ተዋሳ እየ ስለዝነበረ ኣይ ፊልም እዩ ገለ ናይ ቤተክርስትያን ፊልም እዮም ዘሎ ኮሚዲ የቕሬታ በሉ ገሌላ ካብታ ተሰሃቐኒ ዝነበረት ማለት እዩ ተዘክሮ ኩሉ ዝነበርታት ብፍላይ ኩሉ ሰብ እክብ ኢሉ ዝርኦ ምስ ነቲ ሰብ ኣትራክቲቭነት ነቲ ወዲነስ ንምፍጣር ተባሂሉ ምበ ንሰቶ ሓሳብ ተዝብ ብዙሕ ይዘሉ ብዙሕ ብዙሕ ንባዕላ ከምዝበለቶ ባናሓፍሰይሲ ዓይምስሉ ኮይና ሒዛት ዘማ እንዳክሪ ከለዉ እቶም ከተክ ድንጉፎ ናብቲ ሆስፒታል ሕክምና እንዳቀተቡ ከለዉ ሓደ እታ ጓል ሰንቢዳ ኣነ ከዓ ምሳይ ዝንተሓገጎ ዝነበሩ ሓደ ሰብኣይ ከዓስ ገለ ገፀ ባህሪ ክሕዝልና ግን ኣይፋሉ ናይ ሒዝኒ ዳሓንሶም ይሓዙ ኢሎም ዘሪፎ ምስ ሕጂ ከይዱ መኪና ክዓብቱ ኢሎ ማለት እዩ እታ ኬሜራ ብክልተ ቦታ እዩ ዝውሰድ ዘሎ እቲ ሹቲና ብክልተ ዳይሬክሽን እዩ ዝውሰድ ዘሎ ግን ሕጂ ኣነ ከዓ ወቅት እዩ ዘለኹ ካብቲ ዘለና ነገር ክዳን ናይ ክነት ኣይገድፍ ሰርሑ ዘሎ ኣብ ፅጋር ይክክሉ እንታይ እዮም ሰርሑ ዘሎ መዋቐሽ ዘለዎ ብጣዕሚ ዘደንቆ ነሩ ሰብ ሻ ሓንሳ ሓንሳብ ትስከፍ ኢካ ንሕልናኸ እንታ ናይ ቤተሰ እንዳበልና ድዋላ ክንጥቃዕ ወረቀት ምክንያቱ ንዓለም እዩ ከም ዝሰብ ልሚድዎ ግን ትዕዮካ ዘገድሰካ ምክንያቱ ቤተክርስትያን ናክብ ስለዝኮነ ብዝኾነ ኣነከ እንዳፅሓፍ ከለኩ ሪኢ ኣለኹ ሕጂቶም ብፀጋይ ዝበሃል እዮም
ነታ ትቅረ ዘላስ ገለ ነገር መቅረትክዎ ኣይነ ቀልጢፉ ምፅኢሎ መኪና መንገድ ደፍቲ ማእኸል ፀጋ ማለት እዮ ኣትዮ ምስ መካይን ብሎክ ጎብ የሚል ንክዓፅ ብሎምስ ኣታይ ትገብሉ ከም ደኸይዳ ንኻ ብክሳብ ምስ ይቐርፃ ኣሉ ወይምስ ኣነ ስዋሳ እንደ ዘለኹ ኢሎም ኣነ ክዋሶ ከምዝኣት ይፈለጥኩን ኣለኹ ያነ ስለ ዝበሉ ደቀስን ክዋሱ ከምቲ ዓይነት ብዙ እዩ ኣብ ዝነበረ ዕለታት ክትርኢ ከለካ ንባዕሉ ሓፍትና ባና ክትወድቕ እንከላ ብዘጋጥም ነበረ ናቱ ተዘክረ ኣሎ ብዓብዩ እግዚኣብሔር እዚ ዓቀበልና ብዛዕበየ ስራሕ ቤተክርስትያንናን ህዝብናን ሕብረተሰብናን ዝኸብረሉ ንታ ድማ ፀጋ ንረኽበሉ ንዓብዪ ከዓ ንወልድ ዋል ኦርቶዶክስ ተዋህዶ ሃይማኖት ከዓ ዓንዲ ዋልታን ኮይና ነገልግለና እግዚኣብሔር ፀጉ ክበልና ቅዱስ ፈቓድ ይኹን ብወላዲት ብቅዱሳን ይለመነና ኣቦና ክብያኩም ኣብ ቦታ ስደት እሞ ከዓ ዘለዎናዊ ኩነታት ኣርኣይኻ ከምዚ ኣብ ስራሕ ምስራሕኩም ክትምስከኑ ይግባኩም እግዚኣብሔር ስብሓት ይኮኑ ካልእ ስራሕ ክሰርሑ በዚያ ጥራይ ጠጠው ኢልኩም ከይተገደብኩም ምክንያቱም ኣባ ስራሕ ተሳትፍኩም እውን ሰብቲ ንምናን ካብኡ ካልእ ድፅበ ዘሎ ክትወስኹና እንዳወስኩ ክትነብሩ እግዚኣብሔር ይደግፍኩም። ሓራይ ዘሪትሓውና ከም ፍቓድ ስላሴ ሕቶታት ኣለዋ ኤስሮም መን እስሮም ኣብ ኣብዚ ናይ ኣውረጃዊ እምነት ዘለዎ ብድሕሪ ባህላዊ ብድሕሪ ተሓስባ ሓስብ ንሓስብ ትጓዓዝ መንእሰይ እዚ ከራ ክትርካ ናይ ዘላቕውን ማለት ትዘሎ እዩ ሓርካ ክትምህር ተኾንካ ናብ ፍቅሪ ክትምህርቲ ተዛኾንካ ክትኮይኑ ኣለካ ማለት እዩ ካብ ንክትበኣስ ይቀል ከም ንክትፈቐል ንክትበኣስ ጥዕሚ ዳሕራይ ግን ኣጣዓስ ነገር እዩ ማለት እዩ ሕጂ ተሪእና ኢኻ እዚ ሓድነትና ወይቲ ዘይድሊ ሕጂ ክንገልገሎ እዚ ናይ ብኣውራጃ ከምዚ መዋስኩና ኮነ ገ እናበልካ ከዓ ንቀል ነገር ኮ ናብ ቦታትናስ ደም ርሃፅን ኮፍ ኢሎም እዮም ስለዚ ነዚ ከዓ ነዚ ንፅባሕ ዘጣዓስ ስራሕ ወልኣ ወረጃ ኣይኮነትን ኣይኮነን ከተጓዓስ ገረበለ ብጣዕሚ ሓደገኛ ስራሕ እዩ ከምኡ ኮይኑ ነተ ካራክተር ሒዚ ተላቢሰ እዮ ማለት እዩ ኣብ መወዳእታ ግን ተምሃሮ ኮይኑ ስማዕ እስላም ወይ ስራሕ ካራክተር ማለት እዩ እዚ ኣብ ቤተክርስትያን ቅድሚ ሕጂ ከምዚ ዓይነት ዕዮ ተዋሲካ ትወዳ ፈለብ ስለዚ ኣብ ውሽጢ ቤተክርስትያን ኣቲኻ ከም ወንዲ ቤተክርስትያን ከም ኣማን ኦርቶዶክስ ተዋህዶ ቤተክርስትያን ቤተክርስትያንና ክትገብረልካ ጥራይ ኮንካ ንትፅበብ ኣውሊዳ ጥሜቃትካ ከተመረባክያ ፅባሕ ውን ደቂ ካ ተጥመቕልክያ ኩሉ እቲ ካብ ቤተክርስትያንና ክትረክቦ ዝግበኣካ ቤተክርስትያንና ብዘይ ዝኾነ ንፈት ትለኣኸርከያ ንስኻ ውን ፈቓደኛ ኮንካ ኣብ ውሽጢ ቤተክርስትያንና ቀንዲ ማሕዮ ሽግር ኮይኑ ዘሎ ንክትፈትሕ ዋላ ኳ ኣብቲ ቤተክርስትያን ከምቲ ዝግባእ ኣይሃሉ ግን ከም ኣማን ቤተክርስትያን ቅርኣት ናይታ ቤት ስለ ዘለኒ ኢልካ ኣብዚ ዕዮ እዚ ክትዋሳ ንክኣልካ ውሽጣዊ እንታይ ስምዒ ትፈጥረልካ? ብጣዕሚ ደስ ዝብለኒ ወሽ ዝኽኢሉ ኢኻ ዝብ ደስ ዝብለኒ። ኣብ ዝቕፅልከ ከምዕዮ ትሓስብ ዶ? ሕጂውን ወሽ ዝኽኢሉ እዮ ብጣዕሚ ደስ ዘብሉ ናይ እምነትካን ሃይማኖትካን ባህልካ ክትሕሉ ብጣዕሚ ደስ ዘብል ንስኻስ መንፈሳዊ ትዕዲ ትዕዲ ኣለካ ማለት እዩ ብጣዕሚ ደስ ንዝመፅ እውን ንድርወይ ማለት እዩ ክሰር ቅድሚ ሕጂ ምስ ደቂ ቤተክርስትያን ማለት ኣብ ውሽጢ ቅድስቲ ቤተክርስትያንና ዝርከብ ሓደ ማሕበር ዓብይት ዝዓበየ ማሕበር ቤት ትምህርቲ ሰንበት እዩ ከም ተምሃሮ ደቂ ቤተክርስትያን ደቂ ትምህርቲ ሰንበት ኮይኑ ኣብዚ ዕዮ እዚ ንስኻ ተዋስዮም ንሓደ ገፀ ባህር ተላቢሶም ዕዩ ዓዮም ንፈለማ ኣይዋን እውን ምስኦም እቲ ልምምት ሓቅ ፀወታ ነቲ ዕዮ ንምዕያይ ከመይ ይረኪብካ እዮም ዳሓንዮም ከምዚ ኣብ ማዕፅ ክትሪኦም ዝቀረብከዮም መቦይኒ እዩ ኣቅጣሓሻ ከምዚ ክሪኦ ከለኹ ምዚ ካልእ ሰብ ዝ ከምዚ ክትሪኦ ፀናኹም ቤተክርስትያን ከይቀረበ ወዲ ቤተክርስትያን ኮይኑ ናው ዘይመለስ ብብዝሕ ማለት እዩ ሰብ ክሪኦ ከለካ መቦይኒ እዩ ከምዚ ምስ ዘሮ ኮይኑ ማ ይስምዑኒ ኣቅጣሓሽ ኣንዮም ዝኣተኸዮም ጠማ እዩ ንስኻ ከጥዒንካ ዮምሎት ሰምኳ ንዓና ንጎፅና ዳሕራይ ሓደ ገፀ ባሕር ተላቢስካ ስለ ዘለካ ንዓ ዝመስል ገለ ክልተ ሰለስተ ሕቶ ኣለዋኻ ሄኖስ ኣይኮንካን ኣበያ ብርግፅ ሄኖስ ከመይ ረኪብካ እዩ
ይነስ ጽቡቕ ረኺብ እዩ ማለት ብፍቕሪ ተሳዒሩ መወዳእታ ግን ከምዚ ሕማቕ ምውሳን እነታ ጓል ሰብ ዓይና ውቂሮሲ ጌጋ ዝፍፅም ሰብሲ ኣንፈቱ ናብ ዘይፍለጥ የምርሕ ብምዃኑ ሕጂ ነቲ ጌጋ ከዓ ተረድዮ መጥፎ ዲና ክምንበላ ብምጣዕሶ ግን ናይ ሄኖስ እቲ ዘሎ ነገር እዩ ዝገልፅ እቲ ዘሎ እዩ ፕላስ ካብ ሄኖስ እ ሓደ ትምህርቲ ንክኸውን ይሓስብ ሄኖስ ዝወሰዶ ስጉምቲ ትኽክል ትብል ዶ ይዕና ውበር እሺ እዛ ፊሊን ከመይ ረኪብከ ሓፈሻዊ እንታይ ኣለካ ብዛዕባ ርዲት ማለስ ብጣዕሚ ደስ ትብለና እዩ ቀንዲ ብታ ፊሊን ወላተ ዘይኮነስ እቲ ፍቕሪ ቤተክርስትያን እቲ ፍቕሪ ናይቲ ኣቐስተሳተፈ ሰብ ካብ ክፍሊት ነፃ ዝኾነ ኣገልግሎት ፕላስ ውልቃዊ ነገራት ገገዲፉ ክመፅእ ሞ ከዓ ኣብ ስደት ከምቲ ንፈልጦ ኣብ ኢትዮጵያ ምስቲ ዝነበረ ናይ ግርጭት ነገር ሰዓታት እዋን ሕላፍ ገለ ዝተፈላለዩ ማለት ነናቱ ሰብ መስዋዕቲ ከፊል እዩ ኣብ ፊልም ተመፂና ከዓ ከምዚ ንመጀመርያ ግዜስ መንፈሳዊ ፊልሚ ኣብ ስደት ብስደተኛ ከማካ ይሕዋትካ ኤርትራውያን ክስራሕካ ዜናከ ደስ ዝብለካ መቐረት ማለት ሓፈሻዊ እንታይ ትብሎም እዞም ዋስልትካ ዝኾኑ ደቂ ቤተክርስትያንን ኣመንቲ ወልድዋ ኦርቶዶክስን ክነሱም ግን ኣብቲ ቤተክርስትያን ከምቶም ቤተክርስትያን ዘይኮኑ እንታይ ትብሉ ዝኾነ መለት ተሪፎ እዋ ማለት ኩሉ ሰብ ነናብ ስራሕ ኣለዎ ትሰሪሕ ኢኻ ብስራሕ ከኢኻ ትናበር ኢኻ ግን ማዕረ ማዕሪ ኢኻ እግዚኣብሔር ኣምላኽካ ዘይምርሳዕ ማለት እዩ ሽሕ ግዜ ኣብ ነናትካ ስራሕ ወላብቲ ነናትካ እምነት እኳ እንተሃለወካ ግን በቲ ንስኻ ክትገብሮ ትኽእል ወይ በታ ንስኻ ክተበር ክተላ ትኽእል ንቤተክርስትያን ግደሲ ቁሩ ክህሉ ኣለዎሞ ሕጂ ዝያራስ ኩላትናስ መምውሽጥናስ እንተንዕልል እንተንቀራረብሲ እንታይ ምተሰርሐ ይኸውን ጎቦ ክደፍእ ዝኽእል ሓይልስ ንሱ ውቅብ ሰብ ከም ዘሎ ይኣምን ማለት እዩ ዝያዳ ግን እንተመፂና ጥራሕ ይኸ ኣጓ ስራ ከመይ ይረድ ሃራ ይፍትሓውና ኣብዛ መንፈሳዊት ፊልም ከም መናሴ ኮን ከዓ ሓደ ገፀ ባህር ተላቢስካ መናሴ መን እዩ መናሴ ማለት ኣብታ ፊልም ክሰርሕ ከሎ መታለሊ ብፍላይ ድማ ኣብዚ ግዜ ከም ኩሉ ብዙሓት መናሴ ክህሉ ክልኦም ከምምን ዝብሎ ደን ባዕለ ቢዝነስ ዘጋጩ ማለት ደላላይ ናይ ገዛ ዘይኮንስ ወላ ናይ ኣዋልድ ማለት ከምዚ ንሪኦ ዘለና ብፍላይ ዶምስ ካብ ደገ ንዕኦም ከምገይሩ የራኽቡ ብፍላይ ናይ ኣውረጃ ተኮይኖም ብጣዕሚ ብዙሕ ስራሕ ከም ዘለዎ ኮይኑ እዩ ዝረአየ መናሴ እዛ ዕዮ ከመይ ርሕካ ብመላ ተሪእናይ ብጣዕሚ ፅብቕት እዩ እዋናዊ ስደትን ሽግራትን ማለት ስደት ተዝኮነለይ ትብል ብጣዕሚ ደስ ተብል እያ ህልው ኩነታት እዩ ብፍላይ ኣብ 21 ክፍሊ ዘበን ዘለናዮስ ህልው ኩነታት ኮይና ዝስማዓኒ ዋላ ብኦርቶዶክስ ነዊሕ ፊልም ከምዚ በብክፋል ተሰርሕ ተዘርጊሕ ይፈልጥ እዩ ኮሚዲ ገለገለ ኣለዋሉ ዝርግሓ ምበል ብዙሕ ከምዚ የለን ሕጂ ከምዚ ፍላይ ሰብ ድማ ካብ ብስድከሲ ኣካሎ ብግብሪ ክትሪኦ ከለካ ብጣዕሚ ፅቡቅ ኮይኑ ዝስማዓኒ ኣተኪሩ ዝሪኦ ብፍላይ ካበይ ጀሚርካ ማለት እዩ ፍሉይ ምፅቡቅ ኮይኑ ዝስማዓኒ ኣና ደስ ዝብል ተመስላይ ማለት እዩ ከምዛ እዮ ኣመና ዝመስጠት ካብ ፓርት እንታይ እታ ናይ ተሃድሳ ማለት እሳ ልክዕ እቲ ናቶ ምስጢር ብፍላይ ኦርቶዶክስ ተዋህዶ ኣዝዩ ማሸገርቲ ዝኮኑ ተሃድሶ ክትፈልጦም ዘይትኽእል ምእመናን ዕንቅፋት ማለት ከም ካህናት ኮይኖም ከም ሰበክቲ ወንጌል ኮይኖም ብዙሓት ኣለዎ ዕንቅፋት ሕቶታት ገለመለ ዘላ ኣለዎ ፅቡቃት ኣዋል ብፍላይ ድማ ኣምፂኦም ምስባት ብፍላይ ምንእሳይ ንሕና መንስያት ከም መንስያት መጠን ኣብዚ ከባቢ ናይ እሳት ዕድሚ ዘለናዮ ናሃትና ከምቲ ዝገልፆ መፅሓፍ ቅዱስ ማለት እዩ ካብቶም ኣርባዕተስ እቲ እሳታዊ ኣብቶም ባህርያትና ቶም ሓደ እሳት ዝበርታ እየ ኣብ ወዲሰብ ኣብ መንእሰይ ዘሎ እዩ እዚ እሳት እዚ ድማ ብፍላይ ንወዲ ተባዕተዩ ኣብዝሙት ዘጥቆዖ ሓይሊ ስለዚ ኣነ እንታይ ክብል ደሊ ብጣዕሚ ፅቡቅ ኣባስ እቲ ምስጢሮም ሳውፂናዮ ኮይኑ ዝስማዓኒ እታ ፍሉይ ማባ ደስ ዝብለ እቲ ካልፅ ፍሉጥ እዩ ኣለባዕሊ ምስለ ንሪኦ ማለት እዩ
ኣብዛዕዮት እዮ ከላ ብድሆ ነይርዋ ትብሎ ኣዎ ማለት ኣለዋ እዩ ብድሆ ክንብል ከለና ነቲ ፀጋማት በዲኻዮስ መወዳእታ እቲ ሰብ እንታይ ተማሂሩ ንምልባል ኒ ስለዚ ብኩሉ ስነናታ በታ ኣቕማስ ንኣብነት ናይ ስደት ኣብ ስደትና ማለት ብፍላይ ወዲ ተባዕታይ ትኮን ብዙሕ ሽግር እዩ ዘለዎ ኣብ ናይ ስራሕ ማለት ብናይ ስራሕ በኣነ ኣብነዚ ኣደይ ኣደይ ኢለ ክደርፍ ከለኹስ ምናሴ ማለት እዩ ፍትሓይትርዱ ምናሴ ኮን ክብል ከሎ እቲ ሽግር በርቲዑዎ ወላ ሓብኮትኮት ኢሉ ንሰባት እንዳዓመፅ ገንዘብ ዝኣከቦ ንክሰርሑ ዋላ ይሸግሮን እዩ ነዛ ሽጉርቲ ንመመትራ እንዳነበአ ማለት እቲ ናይ ኣድዩ ተዘክሮታት ስተ ዝብሉን እዩ ስለዚ ካብዚ ተማሂሮም ናብ መንፈሳዊ ፅጉዑ ዝብል ርድኢት ኣለኒ ካብ ኣደያ ኣደያስ ማለት ናይ ካሓሳይ ብረስ መንፈሳዊ መዝሙር ናይ በዓል ድያቆን ጣዕመ ድያቆን ኣብርሃም ዘለዉ ብዙሓት መንፈሳዊ መዝሙር ዘንቢርካ ኣምላክ ከም ፅጋ ኮይኑ ስማዕኒ ውፅኢት ኣለ ኣዚ እሺ ውህደት ከመይ ነይሩ ብዝዕዮ ሓፈሻ ኩሎም ኣብቲ ዕዮ ዝተሳተፉ ፅቡቅ ብፍላይ ነቶም ኣሕዋትና ዓለማውያን እንብሎም ኣሕዋትና ኦርቶዶክስ ማለት እዩ ኩላትና ሓደ ኢና ወላ ሕጂ በዚሒ ዘሎስ ኣብቲ ኣገልገልቲ እግዚኣብሔር ንበሃል ናክፊኢና ዘለና ማለት ስለዚ ፅቡቅ ኮይኑ ስማዓኒ ከፊኢና ክብል ከለዎ ግን ሰብ ማለት ከምቲ መፅሓፍ ቅዱስ ዝብሎ ወይ ከዓ ዓለምና ብትርድኦ ኣብርሃም ኣፈወርቂ እንታይ እዩ ዝብል ፃድቅ ሰፊ 7,000 ወ ሎሞ ይትንስእ እዚ ድማ መፅሓፍ ምሳሌ 24 ቁፅ 16 ዘሎ እዩ ስለዚ ፃድቅ ሰብ ክኸምቲ ኮይኑ ክወደቕ ትስእ ኣለዎ እንዳወደቀ እንዳተንስአ ነዚ ዋላ መምሃራን ከስምሩ ከለዎ እንታይ ይብሉ 7 ቅፅሪ ሙሉእ ብእብራይስ ሙሉእ ቁፅሪ ኣብ ዝተፈላለዩ ትርጓሜታት ንረክቦ ኢና ስለዚ እዚ 7 ዝብል ሙሉእ ቁፅሪ ሓደ ሰብ ሙሉእ ሂወቱ ክፀበቕ ኮይኑ ሙሉእ ሂወቱ እንዳወደቐ ክትንስእ ኣለዎ ኣነሳ ዝብል ማለት ዋላት ንፅሑፍ ከም እዩ ኣቦታትና ወላ ከወይ ነሳት ክበፅሕክሉስ እንዳወደቀ እንዳተንስኦም ከይኖም ስለዚ ኩላትና ሓቢርና እቲ ናይ ዓላማዊ ነገር ኩሉ ገዲፍና ብሓሳብ ተዋሂድና ካብ ሕጂ ማለት እዩ ሕጂ ከምኡ ኮይና እናተፈሊዩ ሰርሕና ዘለና ግን ንዝብቕፅል ሓደ ኮይና ኩላትና ክንሰርሓ ሂወትና ክንልወጥ እግዚኣብሔር ናይ ፅባሕ ሰባት ይበለና ማለት እዩ እዛ ዕዮ ውፅኢታዊት እያ ትብላ ዶ ኣጓና ተኸብጡና ኣለኹም ተሓብቶ ማለት ንኽበደት ኸደ ውፅኢታዊ እየ ዝብላ ውፅኢታ ድማ ሰባት ምምሃር ኮይኑ ስማዕኒ ካልሰ የለን እቲ ሰባት ካብኣርዮምስ ብዙሓት ምምሃሩ ኮኑ እቲ ናይ ኣውራጃ ተሪፉ ማለት ብክርስቶስ ከምቲ መፅሓፍ ኩሉ ዝብሎስ ኣብ ሰማይ ሓደ ኣቦ ኣለና ብኡ ድማ ሓደ ኢና ይብሎ መስለኒ ተዘይተጋገ ቦና ትብሉና ስለዚ እቲ ሓደ ኣቦና ዝኮነ ክርስቶስ ናይ ዓለም ኩሉ ኣቦና ክፅልዩ ከለኹም ኣብ ሰማይ ተነብሩ ኣቦና ብምኒ ኢሉና ስለዚ እዚ ቦና እዚ ናይ ኩላትና ብኣውራጃ ብርፉ ሞ ብኤርታ ብሰራ ናይ ሓፈሻ ናይ ዓለም ኩሉ ኣቦ ክርስቶስ እዩ ስለዚ ኣብዚስ ምፍላይ ዋላ ውስጠሎስ ይገልፁ ይኮን ይስማዓኒ ንስኹምሲ ድሕር ደጊን ጭዋ ባርያ እንዳበልካ ወይ ከዓ በዓልኩም ተመልዮ ምፍላይ ተመልዮም ንፅቡቅ ይንስ ዕብራዊ ኣሂዳዊ እንዳበልካስ ምፍላይ የለን ኮይኑ ይስማዓኒ ስለዚ እዚ ስለ ዝብለና መፅሓፍ ቅዱስና ድማ ናይ ኣውራጃ ብኣውራጃ ፈላለያ ብፍላይ ብሎም ዘሎ ብኣውራጃ ማለት ጋል ኣውራጃካ ትምርዓው ኣሎ ብፍላይ ኣብ ቅድሚ ሕጂ ነይሩ ግን ብፍላይ ኣብ ስደን እቶም መነስያት ንበሃል ነዚ ንሕዙ ኢና እዚ ካብዚ ርሕቕና ካብዚ ሂወቱ ዝርሕቕናስ ንምሃረሉ ኮይኑ ስማዕኒ ሓንቲ እዚ ኣብነትን ዘለዎም ኩላ ትምህርቲ እያ ኮይኑ ስማዕ ተመፅሓፍራይ ሓፍትና ዮርዳኖስ ኣብዛ መንፈሳዊት ፊልም ስደት እንተዝኾነለይ ከም ኣባል ተወሳኢትና ተኾንክ ዕዮ ናይ ሶስና ገፀ ባህሪ ተላቢስኪ ክይዓይኸ እንፈቃድ ስላሴ ድማ ኣብኡ ዘተኮረ ሓፀር ትሕቶታት ኣለዋ ካቀዳሚ ትሕቶ ሶስና መን እያ ሶስና ማለት ብዙሓት ደሌታ ማለት ብዙሕ ነገር ኣትሕተ ኮይና ግን ክትወስን ኣይከኣለን ተቐዳማይ ገፀባሪ ማለት እዩ ኣብቲ ሓላይ ከዓ ቀና ኮይና ብመሓዛስ ተቐንዓላ ማለት እዩ ኣብቲ ናይ መጨረሻ ከዓ ደስ ዝብለካ ነገር ነታ መሓዛ ሕማቅ ዘጋጠማ ኣላይታ ብምኳ ፅቡቅ ነገራት ማለት እዩ ሶስና ኣለዋ ትብሉ ዝዓለ እንታይ መልእኽቲ ትብየና ብፍላይ ኣብቲ ናይ መርዓ ማለት ብዙሓት ዘቃይ ሓለዋ ዓርኪ ከለዎና ንግዜኡ ዓርኪ ሒዘ ሒዛ ብደገ ሕረ ይብሎ ኣብዚ ኮይኑ ከዓ
ጀንስን ኮይና ዓይም ቆርባ ገና ከዓ ናይ ውሽጣ ሃገርን ናይ ደገን ዝነበራ ብዙሕ ዘማፃ እዚ ኣስመርያ ኮይና ትስማዓኒ እዛ ፊልም ከመይ ርክከ ፅቡቅ ከመይ ፅቡቅ ገሪያ ኣብ ቀዳይ ነገር ሓቢርና ብምስራሕና ኣዝዩ ደስ ይብሉ ካልኣይ ነገር ከዓ ብዙሕ ነናቱስ ትምህርትስ ነናት ዝሓዘ ኣለዎ እቲ መላእኽቲ ከዓ ዝምህሪ እየ ዝለዓኒ ካልኣይ ሓፍትና ዝብል ከምቶም ካልኦት ብፆት ኣሕዋት ኣፍታ ዕዮ ነብዛ ስደት እንተዝኾነለይ ትብል መንፈሳዊት ኦርቶዶክሳዊት ዝኾነት ፊልም ሓንቲ ኣባል ተዋሳኢት ሓደ ገፀ ባሕሪ ለቤት ክንርክ ምስ ድማ ከም ፌበን ኮንኪ የክትዕዮ ተላቢስክዮም ፌበን መን እያ እንታይ ገፀ ባህሪ ሒዛ ፌበን ክብ ከመይ ትገልፅ እያ ብጅምልታ እግዚኣብሔር ኣምላኽ ክሳብ ንፃኣትያን ክሳብ ዝኣልትያን ዝነበረ ሓርጎፅጎፅ ከምኡ ክትሪዘሩ መፅሓና ክሪ ምስላና ከምኡ ወላት ቀፂለ ብጣዕሚ ደስ ዝብል ብዙሕ ዓለማዊ ብዙሕ ተኸታታሊ ፊልሙ ወይ ከዓ ንእምነትና ንኦርቶዶክስ ተባሃሎ ዝገልፅ ፊልሙ ብዙሕ ዒራን ታሪካዊ ቦታት ገዳማና ቦታት ዝገልፅ ብዙሕ ርኢ ኣብዚ ሂወት ኣብዚ ንነብረሉ ዘለዓዮም ዘለና ግን ነቲ ዘለናዮ መነባብሮ ዝገልፅ ዝኾነ ዓይነት ፊልሚ ብጣዕሚ ብዙሕ ኣይጀመረ የለን ክባሃል ይከኣል ማለት እዩ እግዚኣብሔር ፀጊዮ ዝሓልኩም ኣቦና ከምዚ ምባ ብጣዕሚ ከምስክመኩም ዘለ በዚ ጀማሪ ክኸውን ዳምር ፈፃሚ ክኸውን ኣይደልኣዝዩ ክሰርሕ ኣለዉ እዚ ነገር እዚ ከም ነገራ እዛ ስራሕ እዚኣ ብጣዕሚ ፅቡቅ ደስ ኢሉ ከምኡ ዝተባሃልኩም ኣይተማታኩ ኣብ ደፍከሮ ክሰርሕ ኢለ ተመልሰ መጀማሪ ኣንቦ ብሕጂ ከዓ ካብ ላዕሊ ኣነ ፌቨን መን እያ ፌቨን እዩ ህፃዕሪ ተሓልፋ ዝነበረ ብኢዳ ትነብ ዝነበረ ሰብ ኣብ መጨረሻ ዩ ብመሳርሕታ ዝፈጥሮ ሰባት ተመሪሓ ኣብ ሓደ ዘይትፈልጦ ዓይነት ጉባኤ ኣ ኣብ ሰዓት እዚ ከዓ እቲ ኣዝዩ ኣትፋኢዶ ኣሎ ናይ ደቂ ሰባት መዝማዝ ዘሎ ገንዘብ ብገንዘብ ተደፊያ ከዓ ነቲ ፅኑዕ ዝኾነ እምነት ኣገሪፋ ተሃድሶ ዝኽፍት ብዙሓት ሰባት ብሻርሒ ገንዘብ ወይ ድማ ገዚ ሰኩሉ ፍኣት ዝብሎ ፍቅሪ ገንዘብ ኣብ ተሃድሶ ጥሒሎም ትብሉ ዶ ብዙሓት ንፈልጦ ምሳና መጓዓስና መማሃልትና መተዓቢዝና ደቂ ቤተክርስትያን ከማ ዝነበሩ ብዙሓት ዝዘመሩ ሰባት እሞ መልእኽትስ በፂሓቶም እያ ትብሉ ዶ እወ ማለት ወላ ኣዝዩ ሰፊሕ ኢ ኣዩ ብንበ ብሓደ ጭንፋ ድማት ሓደ ፓርትናቱ ስከድሎ እዩ ምክንያቱ እቲ ሓድሽ ፅቡቅ ገይሩ ኣብ ክርስትያናዊ ሂወ ዘይከረ ዘለዉ ብስም ፍቃ ኣኒ ኦርቶዶክስ ተወዲዓ ፅቡቅ ገይሮም ዘይመዝመሉ ኖርማት ወላ ነው ከምሄ ግን ብሓፈሻ ኣብ ቤተክርስትያን ከይሩ ብዙሕ ብዛዕባ ኣቕምቱ ዘይተምሃረ ሰብ በዛ ፊልም እዚኣ ርእዩ ዝኾነ ዓይነት ፈተና ክመፀ ከሎ ይመሃረላ ዩ እመፃለለ እሺ ናብዛ ዕዮ ኣብ ሓደ ሕዳ ውህደት ከመይ ነሩ ሓደዳ ውህደት ብጣዕሚ ፅቡቅ ነሩ ኣነ ብወገነ ትፈልጦ ኣብቲ ግዜ ኣዝዩ ሓፂር ማት ቅጣፈ ነሮ ስራሕ ኣቢልና ገዛና ገለና ኸይሉና በቲ ገለ ሰብ ትምህርቲ ነይርዎ በቲ ናይ ቤተክርስትያን መደብ ብውልቂ ነይሩ ብሓፈሻ ግን ኣብታ ዝተረኸብናላ ብፍቕርን ብውረትን ተሰርሑ እየ ዝብል እዛ ፊልም ብሓፈሽኡ ኸ ከመይ ይርገ ብጣዕሚ ፅቡቅት ከባቢ ሰለስተ ኣርባዕተ ዓይነት ፓርቲ ሒዛ ነራ ፅቡቅ ፅቡቅ ዓይነት ትምህርቲ እግዚኣብሔር ኣብ መፈፀምታ ብፅቡቅ ከመይ ከዓ ዝመሰልጠት ክፓርት ፊልም እንታይ እያ ካብዘን ፊልም እዚኣ ገለ ክፋላት ካብታ ናታሲ ዝመሰልጠ ክፓርት እንታይ እዩ ንዓይ ዝመሰልጠትኒ ሰው ክመሃረላ ኣለዎ ድበልኳ
ሀፍትና ፌት ማለት ባና ስራሕታ ሰባ ስፔሻል ኣብቲ ዝጠቕጠሎ ኣነ ኣብቲ ናይ ዓድን ሃይማኖት ናይ ዓድን ኣውራጃን ዘሎ ማለት እዩ ሰብ ከምዚ ኮይኑ ዝስማዓና ኣነ ኣብ ሃይማኖቱ ፅኑዕ ክኸውን ኣለዎ ብ ንወዲ ንወዲ ሃይማኖቱ ኣሚኑ ናቱ መወስቦ ክፍፅም ሰናይ ነገር እዩ ወዲ ዓደ ይኮነን ወዲ ኣውራጃ ኢልካ እዚ መፅረ መፍልላይ ግን ሓደ ንትፈጥር ኮይና ዝስማዓ ሳዕቢ ከቢድ ስለዝኮነ ማለት እዩ ስኒት መን ስኒት ከመይ ርክያ ስኒት ክብር ተላቢስ ያንበልክ ዶ ኣብ ትሕቲ ኣምላኽ ተላቢሰ የ ዝብል ማለት ብምሉእ ንምሉእ ተተላብስ ባኮ ፈቲነ እየ ዝብ ኣነ ቅድሚ ሕዚ ዝኾነ ድራማ ወይ ፊልሚ ሰሪሓ ይፈልጥነ ከም እግዚኣብሔር ፍቓድ ግን ትእዛዝ ስለዝተዋሃበኒ ተኽብር ኢለ ኣብ ትሕቲ ኣምላኽ ሰሪሐ የ እየ ዝብል ብሙሉእ ዓቅሚ ዝፈትነ እዩ ስሚት መን ስሚት ከዓ ነስሚት ብጣዕሚ እዩ ዝፈቶ ንምንታይ ኣነ እኳ ዋላ ከምኡ ወረጃ ተዘይኮንጉስ መዓሊት ኮይና ኣሰር ስሚት መሓዛ ስሱና ኮይና ስሱና ከዓ ኣብዚ ሕጂ ዘሎ ግዜ ፅልዋ ምፂና ዘሎ ማለት እዩ ብዙሓት ሓደትካ ክንስኻ ክውስነሉ ዘትኽእል ዳርጋ እምነትም ጠሪ ፍቕርስ ጠፊአ ኣብዛዙስ ሕዚ ሰዓት ብጣዕሚ ሕማቅ ግዜ ኢና ርፅሕና ሕጂ ምስትኸምኡ ክትውስን ስለዘይከኣለት ኣነ ከዓ መሓዛ ስሱና ኮይና ወስኒ ኣብቲሕቲ ኣምላኽ ስ ከም ሰርሑ ሓዳ ደስ መዓሊት ኮይነ ሰሪሐ ማለት እዩ ኣብዛ መንፈሳዊ ፊልም ምስጠክ ፓርቲ እንታይ እ ተመስጠኒ ፓርቲ ኣብታ ናይ ተሃድሶ ትብል እያ ማለት ኩላና ክርስትያን ናለ ኦርቶዶክስ ተባሂናስ ብዙሕ ንሽሙ ካባይ ጀሚርካ ማለት ከምዚ ምፈር ዘይኮንኩ ኣፍልጦት ዘለና ብዙሓት ኣለና ቤተክርስትያን በፂሕና ንመፅእ ኣብቲ ዝኾነ ክንካተዓሉ ወይ ኣብቲ ውሽጢ ኣፍልጦታ መፅካ ግን ብዙሕ እዩ ዝበለና ዝሕድ ሰዓት ሕጂ እዛ ናይ ተሃድሶ ንባዕለ ኣነ ብዓቕመይ ተሃድሶ መፅ እዩ ክበሃል እዩ ትሰምዕ እምበር እቲ ፍሉይነቱስ ብውሽጣዊቶም ኣቶም ድያቆናት ድዩ ዘለካብ ካብቶም ደቂ ማሕበራት ብዙሓት ኣብ ውሽጢ ኮይኖም ሽርሒ ከምዝሰርሑስ ኣይንግመትን ኢና ነ ንምንታይ ኣይንፈልጦን ኢና ነ ዝኾነስ ኣብ ውሽጢ ምስኣተካ ወይ ምስረኣካ ኢለካ ፈሊጥ ነቲ ኣብ ውሽጢ ዘሎ ይፈልጥ እዩ ከምዚ ከማናትኩም ብደገ ደገ ትኮኑ ግን ይ እዚኦም ናይ ቀደም እዮም ምሻሎ ኣፍልጦ ስለዝኮነና እዚ እዩ ፅቡቅ ማለት እዩ እናበለ ብዙሕ ሰብ ዝጋገይቡ ዘሎ ግዜ ዝ ሰዓት ሕጂ ምስከምኡ ከዓ እቲ ጉድለት ከመይ ገብሩ ርኢና ንብዙሓት ከዓ መሃሪት እያ ዝብል ተስፋ ኣለ ሰይፉ መን ኮይኑ ማለት ኣብቲ ናይ ፈለማ ብናይ ምህዝነት ብናይ ፍቕሪ ከም ዝርኦ ዘሎ ዝረአ ዘሎ ግዜዊ ማለት እዩ ከይሓተተ ወይ ድማ ከይሓሰበ ብናይ ፍቕሮ ተሳዒሩ ምስ ኣብ ፍቕሪ ዝተጓዓዘ ሰብ እዩ ኣብ መውለዶ ድማ ብዘይ ምቁፃሉ ጣዓስኳ እንተነበረ ካብቲ ናይ መጀመርያ ጣዕሳ ግን እቲ መወዳታ ጣዕሳ ብምኳኑ ዝሕርቆ ማለት እዩ ሰይፍታት ኣለዎ ደብዛዓለ የለዎም ክብል ኣይክእልኒ ኣለዎ ክብል እውን ማለት ተዘይበዝሑ ኣለዎ ንሰይፉ ከተላቢሰ እየ ትብል ዶ ለቢሴን ዘይለቢሴን ኣ ብናይ ገዛ ርሴ ተጠቕሶ ካ ዝተኸብለኒ ከምቲ ዝተዋሃበኒ ማለት እ ክሰር ፈቲን እየ ዝብል ኣ ዝመስጠካ ፓርቲ እዮ ኣብዚ ዕዮ እንታይ ኣሎ ኣብዛ ፊልም ካብ ትባህ ዝበለት ወይ ትምስጠካ ኩሉ መሳጢ ዝተሰርሐ ማለት ንኩሉ ሓደ ዕለማት ዝኮኑ ኩሉ መሳጢ መሃር እዩ ግን ኣነ ከምኡውን ክርያ ከለኹን ኣብ ናይ ሓውና ምናስ እየ ኣደይ ኣደይ ክደርፍ ከሎ ኣባብ ጣዕሚ ዝስማዕትኒ ማለት ኣደ ብርሃን ገዛ እያ ኩሉ ሰብ ካበሉ ተሰዲዱ እና ነታ ኣደ ኣብቲ ዘላቲ ዓዲ ድማ ወሊዳ ዘሚታ ጓላ
ቡና ክንተፈላ ወይ ድማ ክራውን ፍያጥ ሓጺ በሰግዳ ክንበላ ወላት ዝነሉ ደቃ ወዳ ድማ ሓሪሶም ሰሪሖም ክእትሉ ዝኽእሉ ጊዜ ዝሰኣንስሉ ግዜ እዩ። ንሕና ድማ እቲ ካብ ህፃንትና ዝዓበናሉ ሰንኪታ ሓፂባ ዘዕበት ድማ ሕንቃ ብምስኣልና ኣነ ብጣዕሚ ተሰሚዓት ንሳ ማለት እዩ ማለት ነዚኣ ክገልፀ ዓመ እዩ ትኸብለኒ እያ እዚ ብጣዕሚ ደስ ዝመሰጥትም ይስኣና ውደት ከመይ ገይረብለኒሕልና ውደት ብጣዕሚ ፅቡቅ ነይሩ። እዚ ፅቡቁ ድማ ብፍቅሪ ዝዓበሎ እዩ። ምክንያቱ ኣብ ፍቅሪ ኣቲኻ ፍቅሪ ንባዕላ ፍቅሪ እያ ፍቅሪ ክርስቶስ እዩ ንፍቅሪ ትገልፃስ ግልፅ እያ በዕላ ማለት እዩ። ምክንያቱ ኣብ ሃዋርያ ጳውሎስ ናብ ቆሮንቶስ 13:13 እምነት ተስፋ ፍቅሪ ካብዞም ኩለን ዝዓበት ግን ፍቅሪ ዛዚማ ማለት እዩ። ስለዚ እቲ ውህደና ድማ ብፍቅሪ ስለዝተዛዘመ ወይ ድማ ስለዝተዓበለ ብጣዕሚ ፅቡቅ ነይሩ። ኣብዚ ቅፅል ምስምንታይ እዮ ክንራከብ ሙዚክ ዛይክልን ከም ፍቓድ ኣምላኽ በዚ ጀሚርና ድማ ስራሕ ክሳብ መወዳእታ ክንዓየሉ ደቂ ከም ፍቓድ ኣምላኽ ንጓዓዘ እግዚኣብሔር ደግፈና። ስም በረኸት እዩ እቲ ስርሑ ናይቲ በረኸት ዘይ በረኸታዊ ስራሕ እዩ። ስርዓት ቤተክርስትያን ና ክንሪኦ ከለና በረኸት ከመይ ረኪብካዮ ብሓቂ ነቲ ዝግባእ ገፀባ ተላቢስዎ? ብመጀመርታ ጀሚርና ክንፍፅም ዝገበረ እግዚኣብሔር ኣምላኽ ክብረ ምስጋና ንኹኖ። እታ ብፀሎታን ብርድኢታን ዝሓገዝትና መተተ ፅሉስ ቅዱስ መልእቲ ፍጥቃን ዝኾነ ከም ኣምላኽ ውን ክብረ ምስጋና ንፀሃያ ብዓቂ ኣብ ትሕቲ እውን ክትምስገኑ ዝግብኣኩም ኣቦና ከይመስግንኩም ኣይሓልፍኒ። ምክንያቱ ካብቲ ዝነበርናዮ ኣነቃቂልኩም ከምዚ ኢልና ስለ ቤተክርስትያን ሰረት ዝቀድ ኣብ ትሕቲ ኣምላኽ ሓገዝኩምና ይኹም ከይመስግንኩም ኣይደልኒ። በረኸት ክገልፀ ከለኹ እምነቱ ብገንዘብ ዝሸጠ ንብሱ ኣታልዩ ንብዙሓት ውን ናብ መገልገያ ዝመርሐ ኢለ ይገልፆ። ምክንያቱ እታ ዝፀንሐት እምነት ኣቦታት ገዲፉ እንታይ ገይሩ ብገንዘብ ይተዓሻሽ ማለት እዩ። ስለዚ እምነት ኣቦታትና ብዋዛ ይኮነትን መፅያ ክንደይ ደመማሲሶም ኣሳነምረቢቶም ዝመፀት ሃይማኖት እያ። ኣብዚ ሎም ግዜ ግን ተሪእና እንታይ ዝኮኑ ዘሎ በቃ ገንዘብ ነጊሱ ማለት እዩ። ገንዘብ ነጊሱ ሃይማኖት ካምሻጥ። ስለዚ በረኸት ኣዝዩ መታደሊ ንነብሱ ታልሉ ንብዙሓት እውን ናብ ምግዲ ኢጋ ዝመርሕ ኢለ ይገልፅኦ ንበረኸት ናተገራ ልፃ ማለት እዩ። ውህደት ዛፊ ግን ከመይ ነይሩ? ውህደት ቁሩብ ምስቲ ብዙሕ ሌላ ዘይነበረና ቁሩብ ክብል ዝበለ ነይሩ። ኣብ ግዜ እውን ብዙሕ ነሸግረኩም ነርና ንስ ከዓ እንታይ ፋልማይ ምኳን እዩ። ድሓር ግን ኣብቲ ማእኸል ምሳእትና ግን ድሓን ብዙሕ ፍቅሪ ከሲብና ንንሕደና እንዳተዋሃድና ከይድና ማለት እዩ። ከም እግዚኣብሔር ፍቓድ ብዙሓት ሰባት ከሲብና ማለት እዩ። እዚ ብጣዕሚ ድሓን ኣብኡ ኩላዕና ከም ፍቓድ እግዚኣብሔር ክሳብ ተዕለተ ሞትና ኣብታ ፅንዕቲ ወድዋሃዶ ኦርቶዶክስ ተዋህዶ ሃይማኖትና የፅናዕና። ኣብቲ ኣገልግሎት ንብረና በተዋሂብና ዘሎ ፀጋ ማዕርግን ኣገልግሎትን እግዚኣብሔር ንዑ ዘስምር ዝወክበና ቅዱስ ፍቓድ ይኹነልና። ኣብቲ ዕዮ ዋላ ኳሽሕ ግዜ ደቂ ቤተክርስትያንና ኣመንቲ ኦርቶዶክስ ተዋህዶ ቤተክርስትያንና እንተኾኑ ነገር ግን ኣብቲ ቤተክርስትያንና ከምዝግባእ ዝተፈዘየ ኣለዉ ኣብቲ ዕዮታት ወይ ድማ ክበርክቶ ኪኖ ሰላም ደኪን ቤተክርስትያን መገስጋስ ዝኾነ ኣበርክቶ ብናይ ዕዮታት ዘየለዉ ዓይነት ሰባት ካብ ደቂ ቤተክርስትያንና መንእስያት ኣብ ዓለማዊ ስነጥበብን ካልእ ዕዮታትን ዘለዉ ሰባት ኢና ኣዋሲና ሰሪሕናዮ ከመይ ክከያዝ? ብጣዕሚ ፅቡቅ ማለት እዩ። ማለት ቤተክርስትያንና ናይ ሓደ ክልተ ዘይኮነት ናይ ሓባርያ ማለት እዩ። ስለዚ ብጀካ ኦርቶዶክስ ተዋህዶ እውን ካልእ እምነት የለን። እቶም ኣሕዋትና እውን መቸም እግዚኣብሔር ኣምላኽና ካብ ፍጥራቱ ሓደ ቅጥፍ ይፍትን እዩ። ስለዚ ንሕና እውን ኩላትና እቶም ዓለማውያን ብዙሕ ካብኦም ብዙሕ ነገር ከሲብና ኢና ማለት እዩ። ንሕና ጀመርቲ ኢና ምስ ጀመርቲ ምኳንና ግን እቶም ሓደስቲ ኣርቲስት ክመፁ ከለዉ ኣቅድሜና ክሰርሕ ከለዉ ብዙሕ ርእትታት ክቡና ከለዉ ንዓን ዓበ መክሰብ እዩ ማለት እዩ። ስለዚ ኩሉ ግዜ እውን ከምቲ መፅሓፍ ቅዱስና ዝብሎ ኣሕዋት ሓቢሮም ክነብሩስ ክንደይ ሰናይ ንጥዕምን እዩ ማለት እዩ። እግዚኣብሔር ንምርካብና ክባርክና ተኮይኑ ንልሕሊና ኩላትና ዓለማዊ ከይበልና ወዲ ክስተይ ክብልና ወዲ ክስተይ ከይበልና ዝኮነ ነገር ከይፈላለና
ብሕብረት እንትኸይድና እግዚኣብሔር ኣምላኽነት ሓሲና ዝነግዕሉ ዝባርኸልና ማለት እዩ። ስለዚ ኣነ ወገነገር ዝክሉ ብጣዕሚ ደስ ኢሉኒ ማለት እዩ ደስ ኢሉና። ስለዚ ቀፃሊ ከምዚ ማለት እዩ ከምዚ ዓይነት ውድድ ጌርና ክሳብ መወዳእታ ሓጋግዝና ክከይድ ኣዝዩ ደስ ኢሉ ማለት እዩ። ዝመሰጠትካ ፓርቲ ኣብዛ መንፈሳዊ ፊልም እንታይ ኩሉ ኣዝዩ መሃር እዩ ግን ካብተን ኩለን ዝመስለት ኩሉ ብዛዕባ ኣብ ናይ ኣውራጃ እዩ ማለት እዩ። ብፍላይ ኣብዚ ሕጂ ግዜ ተርእና ዘለና ዋላ እምነት በበይኖም እንዳሃለዉ ከለዉ ደቂ ዓድን እንተኮይኖም መርዓ ዝገብሩ ኣለዉ። ግን መፅሓፍ ቅዱስና ንምንታይ እዩ ዝብል ናብዚ ኣመንቲ ትቕረብ እዩ ዝብለና። ስለዚ ክልቲኦም ተዋህዶ እንዳሃለዉ ከለዉ ግን ዓድን በበይኖም እንተኮይኖም ኣይ መርዓ ኣውንዮም ማለት እዩ። ስለዚ ከም ዝፀገም ኣለዋ ናይ ሕብረተሰብና ማለት እዩ። ስለዚ እንታይ እዩ መቸም ክርስቶስ ናብዚ ዓለም ክመፅእ ከሎ ኣብ መስቀል ተሰቂሉ ፍቅሩ ክገልፀልና ከሎ ንፀሊና ይብል ንጭዋ ይብል ንመርያ ይብል ብሓባር ንዓለም ሙሉ ፍቅሩ ገሊፅልና ማለት እዩ። ስለዚ ኣብ መንጎና ብዙሕ ከምዚ ምፍላይ ኣሎሞ እዚ ከምዚ ዓይነት ዘሎ ሕብረተሰብ ክገድፍ ኣለዎ። ስለዚ ንሕና ብክርስቶስ ኣሚንና ምናቱ መገድ ተኸቲልና ድሕ ተባሃሉ ሃይማኖት ኮይና ውቲ ብሓሳብነት ኮይና ንምንታይ ኢና ኣውራጃ ዓድላና ንፈላለ። ስለዚ ክርስቶስ ክመፅእ ከሎ ናይ ሓባር ድሕነት ይብልና በር ንእስራኤል ኢሉ ንጀርመን ኢሉ ንዝተፈላለዩ ንኤርትራ ኢሉ ንኢትዮጵያ ኢሉ ይኮነን ገበይኑ ብምፅኡ ኣልክለና ኩላና ዓለም ዝርሃና ንሕና ከዓ ናይ ክርስቶስ ዝኒያ ማለት ኩላትና ነዚ ሓቢርና ክኸቡ ከንኸይድ ኢሉ እምበር ዝዓዲ ዓድካ እናበልክ ምፍላይ ብጣዕሚ ከቢድ ሞ ሕብረተሰብ ተዝነቕሓሉ ዝብል ሓሳብ ኣለኒ ማለት እዩ። ኣስማይት ከመይ ርከ ኣስማይት ኣነ ወገናይ ማለት ብጣዕሚ ዝፈሉ መጀመርታ ከም ጓል ቤተክርስትያን ኮይና ካብ ኤርትራስ ኣብዚ ዝመፀት ብዙሕ ሽግራት ኣጋዲሙ እቲ ሽግራታ ከዓ ኣቢሎም ከዓ ናብቲ ናይ ተሃድሶ ክትዋ ዝሓሰቡ ማለት እዩ ግን ኣይኮነለም። ዝመሰልቀቲ ፓርት ኣብዚ ፊል እንታይ ኣንሪኮ ሓውና ሮለይ ኢልዎ ነይሩ ኣነስ ኩሉ መሳጥን እዩ ግን ናይ ኣጋጣሚ ናይ ሓውና ፍትሓዊ ማለት እዩ ናሲ ኮይኑ ይሰርሕ ኣደይ ኣደይ ኢሉ ኣፍታ ፊልም ዝሰርሐስ ናይ ብሓቂ ብዓይ ማለት እዩ ካምድያ ማራስ ተንኪፋት እዩ ምክንያቱስ ንሕናስ ኣዋል ዲና ከም ወዲ ኮይኑ ክብል ከሎ ግን ምሽ ትስማዕካ እዩ ብጣዕሚ ስሳ መስልጠትና ኣብዛ ፊልም ውደት ከመይ እየ ብጣዕሚ ትፈልዮ እቲ መጀመርታ እኳ ምስቲ ብዙሕ ስለዘይፋለጥ ነበርና ምስ ንሕብረኩም ነርና ንክብሮ ኣኮና ግን ዳሓራይ ዝተለማመልና ፍቅርስ ነርና ፋኒኤል መን እዩ ናይ ገፅ ተባሃሪ እዩ ሒዙ ነይሩ ንፋኒኤል ክብር ግፅ ተላቢሰ ትብልዶ? እሺ መጀመርታ ፋኒኤል እቲ ገፀ ባህሪ ሒዝዎ ዝነበረ ጉህ እዩ ማለት ከመይ ትሕዳይና ብሓደ እሙን ዓርኩ ሓፍቱ ኣብ ሕማቕ ነገር ዝወደቐ ብኣ ሕጉስ ኣይኮነን ማለት እዩ። ስለዚ ጉህ ገፀ ባህሪ ሒዙ ዋሳ ነሩ እንቲ ናይ ምልባስ ተኮይኑ ግን ብዓቕመይ ለቢሰ የብል ማለት እዩ ንእሸይ ደኽመት ኣለየ ግን በትናተይ ዓቕምቁር ለቢሰ የብል ማለት እዩ። ዝመሰጠካ ፓርት ኣብዛ ፊልም እንታይ ዝመሰጠኒ? ኣነ ታይ ዝገሊ ኣብ ኣውራጃ ዝብል ምክንያቱ ኣብታ ብሓቂ ኣብታ ፊልም ከንዝኦ ከለና ኣብታ ኣውራጃ ትብል ሰብ ካብ ኣውራጃን ዓድን ባህል እናተባህለ ካብ ዝፈላለስ እቲ ሃይማኖት ኣብ ኦርቶዶክስን ኣብቲ ፕሮቴስታንት ወይ ከዓ እዞም ተሃድሶ ዘሎ ፍልሊ ኣብኡ እንተዘብል ማለት ንሓደ ዝኾነ መርዓ ይኮነ ዝተፈላለዩ ነገር ክትገብር እንዳሕዳ ኮይንካስ እምነት እዩ ትዝዓበየ ማለት ካብ ኩሉ ነገር እምነት እዩ ክጠርፈና ዝኽእል ማለት እዩ። ስለዚ ብእምነት ሓደ እንዳሕዳ ኮይንካ ኣብጃ ናይ ምፍላይ ኣነ ዘገድስ ኮይኑ ይስምዐኒ። ስለዚ ብዝያዳ ኣነ ንሳ ኣዝያ መሃይ ኮይና ትስምዐኒ ማለት እዩ። ብሓፍሽ እዛ ፊልም ከመይ ይርከብ? ብጣዕሚ ፅቡቅ ርህያ ምክንያቱ ሓደ ከምዚ ዓይነት ፊልሚ ኣባነ ወላ ብድራማታት ኮሜዲ ኣብ ቤተክርስትያና ዘወትሮ ይስራሕ ነይሩ ንፈለማ ግዜ ድማ ኣብዚ ተዋሰእቲ ከም ነዊሕ ፊልሚ
ኮይነ ዘብዘለ አባራ ልጅ ማለት ስለዚህ አለም በጣም ደስ ይላል ኮሙ ጌርካ ለተዝቢ አፍቲ ቤተ ክርስቲያን ላይ ነበር ደክመታት ፈውን ህጥረት ዘይ ምጥርና ወይ ብዙህ ነገር ሐጂ ነዛ አድር ዘይ ተረኺቡ ኸምዚ ምባል ግን አለም በጣም ተሐጊስ ደስ ይላል ማለት ናይ መጨረሻ ውህደት ከመን ይሩዛፊ እዮ ውህደት በጣም ጽቡቅ ማለት እንታይዩ በሐቂቅ ተሰርሐን ከለኻ አለዩ ድኻባሎ ጊዜ ቦታ ዘይኑ ብቻ ብዙሕ ነገር አለዩ ማለት እዩ ግን ንኹሉ ፀርካ ኣብቲ ዝነበረ ብፍላይ ኣብቶም ተዋሰእቲ ፍቕሪ ነይሩ እዩ ሰሓቅ ፀወታ እምበር ብዙሕ ካልእ ነገር ዝተረኣየሉስ የነን ኣነ ብጣዕሚ ፅቡቅ ፍቕሪ ነይሩ ኣዝዩ ደስ ዝብል ማለት እዩ ሓባይ ዝኽበርኩም ተኸታተልቲ ኦርቶዶክስ ምስታሊ ዩቲብ ቻነል ምስ ተዋሳእትን ደራስን ዳይሬክተር ናይዛ ስራሕ ስደት እንተዝኾነለይ ዝገበርናዮ ቃል መሕተት ኣብዚ ፈፂምና ኣለና ንትህቡና ርእቶታት ይኹን መቐፌታ ኣብ ኮመንት ክፅሕፉልና ብክብሪ ንዕድመኩም ተባሃል እግዚኣብሔር ወረባሪቱ ድንግል ወለመስቀሉ ክቡር